አወልደ መንፈስ ቅዱስ ወሰሚዑ እትብሲ በከየ ወይኔ ኦ አጋእዝየ ኢትክዱኒ አቂበ አሐቲለቶ ወዘታግህልዎሙ ለኵሎሙ ጻድቃን ወሰማዕት ከመ ይግበሩ ተአምረ ወመንክረ በኀበ ኩሉ ሰብ እፎ ተስንዕክሙ አድኅኖታ ለደርሆ ዘወሃብክሙ ዝንቱሰ ኦፍአሶር ኢተካልክሙኒ ወኢትዔዝክሙኑ ኩሎ እንስሳ ወአራዊተ ገዳም አንሰ ሰማዕቱ እምንእስየ ዘይብሉ ኩሎ ይከአለክሙ ለአብ ወወልድ ወመንፈስ ቅዱስ ወለምን ፈነክምዎ ወዘንተ ብሎ አተው ሰቤቱ ወበሳኒታ ገስዎ ለውእቱ ኦፈ አውሳት አብ ወወልድ ወመንፈስ ቅዱስ ወይቤልዎ አግብአ ለኢቲለቶ ውስተ ቤታ ከመ ትኩን ለተዝካርነ ወዘንተ ሰሚዖ ኦፈ አውሶት አብጽሐ ለኢቲለቶ ሀበ አንቀጸ ሀገር ወሰረረ እምላዕለ ቤት ዘነዳይ ወጸርሐ ዘይብል ተጋብኡ ኩልኩም ሰብአ ሀገር ከመ ኢዜንወክሙ ዘረከበኒ በእንተ ኢቲለቶ ወወሰድክዋ ትማልም እምይእቱ ቤት ወበእንተ ዘእምሃልክሙኒ በስመ አጋዕዝትየ ወበእንተ ዘተአደውኩ መሐላ ወወሰድክዋ ውስተ ማኅደርየ ወሰድክዋ ተአጽወ ጐርዔየ ወኢተክህለኒ ለበሊዓ እስመ ከልአኒ ስልጣነ አብ ወወልድ ወመንፈስ ቅዱስ ወበእንተ ዝንቱ ሜጠውክዋ ወአብአክዋ ውስተ ቤታ ወዘንተ ቢሎ ኦፈ አውሶት ሜጣ ለደርሆ እንዘ ይርእይዎ ጉባአነ ሰብ አንኮሩ ወተደሙ ወአፈድፈዱ ገቢረ በዓሎሙ ለአብ ወወልድ ወመንፈስ ቅዱስ ወጸኑ በሃይማኖቶሙ ኩሉ ሕዝብ ወአፍራሲሃ ለይእቲ ደርሆ ሃለዋ እስከ ዮም እንዘ ይጠብሃ ለዕለተ ተስካሮሙ ወበረከቶሙ ወሰሃለ ረድኤቶሙ ይሃሉ ምስለ ኩልነ ዘበክርስቲያን ለዓለመ ዓለም አሜን። ጸጋውን ጀምረን አብሮም ምሕረቱና አወል መንፈስ ቅዱስ ላዳሩ አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ ንቤት ምልዕት እግዚአብሔር ጸሐ ተአምሪሁ ወመንክራቲሁ ለብፁዕ ቅዱስ አቡነ ገብረ መንፈስ ቅዱስ እንድኅረ ዕርገቱ ነፍሱ ሀበ ይበሊ ወኢማእሲ ዘተገብረ ጸሎቱ ወረከቱ ይሃሉ ምስሌነ ምስለ ኩሎሙ ሕዝበ ክርስቲያን ለዓለመ ዓለም አሜን። ተአምሪሁ ለአቡነ ገብረ መንፈስ ቅዱስ ለሰሚዐ ብፁዕ ወዲዕ ወይደምር ወሀሎ አሐዱ ብእሲ ኃጥእ ወይገብር ብዙኅ ሰራየ ጣዖት ወአማልክት መዝሙረ ብዙኅ ወአሐተ ዕለተ ሆረ ሀበ ሀሎ መጽሐፈ ገድሉ ለአቡነ ገብረ መንፈስ ቅዱስ አመ አስሩ ለመጋቢት ወሰምዐ ዘንተ እንዘይነብብ መጽሐፈ ገድሉ ወኪዳኑ ለአቡነ ዘከመ ወሀቡ ለእግዚእነ ኪዳነ ምሕረት ለሰብእ እለ ይነብሩ ተዘክሮ ወእምዝ ሀለየ በልቡ ወበህሊናሁ ውእቱ ብእሲ ዘይብል እንዚየሰ እገብር ተስካሮ ወተአመነ በጸሎቱ ከመዝ ሰምዖ መጽሐፈ ገድሉ ለአቡነ ገብረ መንፈስ ቅዱስ ወፃ ወሆረ እምየ ወረከቦ ጸናህየ ፍኖተ ዘበጥዎ አብየ ዝብጠተ ወነሰሩ አልባሲሁ ወሰደብዎ ወእምዝ ገብአ ውስተ ቤቱ እንዘ ጥቡቅ ወደመ ይእቲ ዕለት ሞተ ወወፃ መላእክቲሁ ወሰድዎ ወወሰድዎ ለነፍሱ ሀበ መንበሩ ለእግዚአብሔር ወአቀምዎ ቅድሜሁ በግዚአ መጽአ አቡነ ገብረ መንፈስ ቅዱስ ወቆመ ቅድመ እግዚአብሔር ወይቤ መሐረ ሊተ ዛተ ነፍሰ እንዘ ተአምረ በምህረትከ ዘገብረ ሊተ በኪዳነ ወዘወሀብከኒ ወይቤ እግዚእነ ዘርእሰይ ኩላቲ ኃጢአታ በእንተ ገብርየ ወበእንተ ቃልየ ወኢየስዋ ሰድዋ ሀበ ማኅደረ መሃይማን ወአዘዞ ለቅዱስ ሚካኤል ከመ ይሰዳ ውስተ ሕይወት ዘለዓለም ወተፈስሐ ለአቡነ ገብረ መንፈስ ቅዱስ ወበርሃ ገጹ ከመ ፀሐይ ጸሎቱ በረከቱ ይሃሉ ምስሌነ ምስለ ኩሎሙ ሕዝበ ክርስቲያን ለዓለመ ዓለም አሜን።
تأمروا لقدس ميكائيل كملاك رسول ونبلغ ونتزاد رسول صلاته وركته وأستغفره يعلم مثل كل الناس بكرسيان لعلم عالم آمين. سرت لذاتي مكان أرتي توكيل حديثان للمواهب لكم آم ويعلنن إنك أبوي زمن لعلم عالم آمين. كما الله أحد كسي كرسيانوي زينب لو صراحتي حجر ويفرحوا لإግዚአብሔር ويقبل تزازو ويسحر ذكر لقبيلة سماء ويفكروا لقدس ميكائيل كملاك ونبرا زي قبل تذكر أبي الساعة وطني نبر بقبر معراز كما يكون نصيصا بزي حيو نفسه ونفسه تسيدو وولدو وعورتو وصلابيتو ونبرا وقتو قديمو زي قبل تذكر أبو لقدس ميكائيل وهذه الصحابة العالم تسمع وركب الدجال وبعدها الناس أمربط قبل زرع وسجرايتو بزول سرناي وكله قتل بزمدو ويقبل لكما كلامي قبرو ويتذكر معلو لقدس ميكائيل كملاك ويرسل نتني ووسع سيفوي وسع كله قرايتو وبلا كله فرندرو وأطفا كله قراو إذا سمرة تكال وتذكر صبيها وتنقز عبيد قصيد صوب نسعى لا يهو أبي مكراس نتبع كله فريمدرو تتذكر تذكر وعلو ذلك ملاك قدس ميكائيل ومدر زندو تذكر قبل تذكر وعلو لقدس ميكائيل كملاك بأصحابه ونسها بسعد أبي وهذا يقبل بكما كلامي تذكر وعلو لقدس ميكائيل ويتحيي كبير سناي وكل موالي وطوب وإግዚአብሔር إيهاتو كل بركة اسم بحاري ومساساي توكس نساهو وصلته لقدس ميكائيل سهل ومرته وقدس ميكائيل إيرسا زي كلامي رضا وتتدرتو كايد تمدرو وتميز وكنا بكما كلامي وإلى كفو أسيه وإمنتني وورد زكاة እግዚአብሔር ላይ ነው ወመና በረከቱ ቅዱስ ሚካኤል ከመላይ ውስተ ቤቱ ወውስተ ገራቱ ውሃው ሁሉ ዘአጥሬው ወበታብ ብሉ ዘጣል ብሉ ዘጣል አንከራቢ በትንብልናው ቅዱስ ሚካኤል ከመላይ ወውቱኒ በሲ አፈሰደ ገቢረ ሰናይ ወሰፋ ዲሁ ለውሂበ ምስዋዕ ለነዳያት ወለምስኪናን ويقدر مهرته لكله بس ما ضد ميكائيل كملاك فلا تتسخروا وزي يقدر ذاته عارف بسنا وابو مسلمان بسنا هذا من النعود ضد ميكائيل كملاك صلاته ورقصي عنكم لقنا برشان على المعلم Nikom mata tuan itu mana kundu milayan. Sedang nawiga semawi, sedang halau, sedang tuhan milayan, karena garurun.
برهات ذلك بسمك لك ولا ترجيت وعيفلين تعرف نفسك وصومها ولا سمعت እግዚአብሔር ገባሬን ለተፈሲ መክረ تصور ድበድደ በኃይለከ ለነብር በተረ ወተሐነጽ መሰረተ ወትስኪያም ከማርያም ሰግድ ለመለኮትከ ገባሬ መላእክት ወተተሞም ቢሆኑ ሰባቱ ወደረ ነቢይ ባርሞ እግዚአብሔር ኃይልየ ዋታት የነፍሲ እምትዘጥሞ ደካሜ የተሰል ቤትከ ወደቤ መሞ ከመወላዲቱ ለወልድ تصور ደግሞ ሰግድ ለመለኮትከ በኃይለ አርምሞን በለድምፅ ተበቀባይ ማይ አምሳይ ከመሃበ
ዘአምጻእከ ወእምኀበ ወይምንት አንቀጽ እግዚአብሔር መታየት ዘይታተምዶ ለገጽ ዲዘ እግዚኦ ወመኖኪያን አብያት ወተበከር በቀኔ በኩሉ ተግሳጽ ዘግ ለመለኮትከ ፈጣሪ እሳት ወይ ነበረ እሳት ካለው ሰከሰ ቆሪ ከላይ እግዚአብሔር እሳት እንተላቀም አበማይ አዳም ድብልከ እግዚኦ በኩሉ ሰናይ በወሃዲቱ ይደመን ወይከሳ ድብልከ አዳኝ يسجل لما ركبتك تبادلك العمي سماء أريان هو هري مسجد تدربامين في أريان هو مطالب الأداء وفسامي يسجن فكراتك بناء نجار مسجدك قوامين ويجبرون عن غريك اسمي يسجل لما ركبتك برايه عاد تتبادل برهان يكون وتتبيه ويمسى ما يدرس يبيه بكرس كلام عليك تقرأه يقولوا صوت من رأيك منظرو منظر حسار أمك ورد كروس فاكي فمرقتك تبتلك أنت لك نفاسا وطور السجل أواي آبترات قدوس እግዚአብሔር ምድረ ካይበ ስልሰ አሳንፈ ሶስታዊ እንዘ ህይወት ሐዲስ በማመስጋ ወነፍስ ዘይከውን ፈውስ ተአምር አሜን አሜን ሰከመዚ ይቤ ከመዚ ይሮም ኢየሱስ ክርስቶስ ባርዳይቱ ወት ሞዴል ያስተሪ ወልድ ሀብሩ ነገር ዳን ዘይሴፍ አይሁድ እስመውት ይቤአን ውድ ክርስቶስ ይትወለድ ويلهك ببيت سعيدا يلبس فكرنا هم يقبل أمرات وبذا ياسس سلام وذلت أمراته يورد نامه ويعبر لسوا ويوصل أمنهم فيه وبذنهم لسراويت الزيبون يتردوا وبهلوا ومن عليه وزعان من نهريان يزهدوا وتويبوا ومن مساعته لسنشو يكون عليه همام وموت وقبت وتلقلق وفرات وغلسة مكان وسمكان ومحلات راقر ومواعد من قصوص سهدان ومنصور وبوغود ويجي يحول يرسالي مش مربع المسكالية وبوغود يسأل سلاية وعنسل ميتو مسكالية زمسك برهان زغاورة كونغو لايلة مسكالية وأنس لايلة رسول يراك وعرقوم لكل يوم سمايو وجزية وجزية مساتية يسألوا أيوة مسكالية وتمنى سمايو وكلمية اسمها مطول جزية مساتية وودهم لقنو وبتغرر مدرس كاتنا خبران مسكال ومنيحات ميتو منجست ومس بسباتية بهذه كلمة ويقننوا كلهم الدنيا والنساء والسنية أبوهم وسميها ويورثوا رسلية وأبوهم وكانت الله انت عرباتي ما هيك انت وانت يا عين ويسمع اذن ويتحدث ويسال الجوال ما يسمع سلسله وانت كل اللي يامر به انت ويمثل دمنا ويجي امير ابد كله قصه مثل ومقاننت وسلطانات والسيار يروشلم ሰማያዊት ወደተ ኢየሩሳሌም ምድራዊት ወጤበብሎ ለሰማይ በከመ ይጠመቅ ክርስታስ ወምለላ ለምድር ወእስያ ዘንበለ መሰረት ወዘየብስ ባህር እስከ ይከውን ከማዕቦ ማይ በከመ ይሃለው እስቴታ አንበርት ማሳት ወየብስ ወኩሉ አምላክ ወአንቂት ማያት ወደ ሲዮም ለአድባር ከመ ይሃለው وعطلمو لፀሐይ ወለወድኒ ይብርሃኖ ወከዋክብት ወድቆ በሰማይ ከመ ቆጽለ በለስ ወአነብር በለስባቲ ወሰመከና ወሰቆሉ ስጋይ ወአይሁድ ወአሚሃ ይጸርህ ገብርኤል መልአክ እምኔ
ولا عليك مسيراتي وميكائيل ملعك مكفي نفسه كرنا وتسجل مدر كله وسيدا وهدي سمايات الني كله وسيومي ورد وكلهم ملعك وريك على ملعك إلى بعد وتفيد على بعض شروي وضرب يريبه مكتمي ويريو زانت كلهم ورد سبب ليعمل ورد يكيل وعميها يعمل ورد سبب سجايا كمان وبوس عملك أبراهام أملاك عيسى أملاك يعيقوب وصان ومديا مياه بيت اليوم العيد وما كان رجزتي أنت رجزون كبير وأنا بركم لكم لأسرتين وكريتا غيبة وأسرتين وكريتا من أردت كما تكونوا وأنا قد إسرائيل وكل يوم السيد اللي يأمر لي يديد الأول وأبوهم ورث من قسي وفقالي وأورثهم وجنة الإله ومن جنة الإله ومن قسي الأبو عليك وأنا بروم ومسر أبو قرآن أبراهام إذا جاءكم وسبحان زالهم ظلمتها ويبر وطول أدالي وهم ويبدي لأنه يكذب سميع وأورثهم وساعة ذي تروا أبوهم عليك هارس يهود زينهم عن ليه لهم الذي يقولوني إمداد رسول صلوا من القدوس عليه رسول يجوز ملكوتي عليه رسول الذي موت وسجايا شكلت عليه روم الذي يجوزون بكتنا وأنا وأنا هي روم يمكن ما كله ولا تفدع وعصرهم يمكن ما مرعش ويمكن ما كله سعي وبمزع وهم وشغلني العداء وهم وساعة أنت ليش تأثر عليه هم ولا يقولون اسمه يوم ولا تكون يامركم أنا أقول اسمك أنا أستغفر سكانه وزنت يومك زينة يسكر سكرة وصلت من الناس العذاب رتوس وصايلو رتوي عامل رتونا رتوسي على المال ونحن هذا مغو በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝንቱ መሳለ ሥርዓት ዘወፅአ እምነገረ ማርቆስ ሐዋርያ መካነ ማርካ ዘበስክ ዘአንበሩ ወምራን ሊቃነ ጳጳሳት ክቡራን መጋቢያነ ምስጢር ርቱዓነ ሃይማኖት ዘተናገረው እግዝእትነ ማርያም ዘርፈ በውሃ መተናገረው በራእይ በውሃ መተናገረው በሕልም በውሃ መተናገረው በገሃድ ሁሉም ወንተ አባ አብርሃም አባ ማርቆስ አባ ማቴዎስ ገባርያነ መንከራት በዜና ነገሩ ምስራት ለጽሁፍ መሳለ ተአምሪሃ ለእግዝእትነ ማርያም ዘከመ ተናገረተሙ ወዘከመ ገለጽለሙ ተአምራተ ወመንከራተ ወመሳለ ሥርዓተ ወሰተ ተርጎመ ነገረ አረቢ ለግዕዝ በብሔረ አጋዚ
በመዋዕለ ጳጳሳቲነ አባ ሚካኤል ወአባ ገብርኤል ኤጲስቆጶስና አባ ዮሐንስ አመ ወፅኡ ውስተ ብሔረ አጋዚ በሰለስተ ዓመት መዋዕሊ መንግሥቱ ዘርዓ ያዕቆብ ዘተሰሜ ቆስጠንጢኖስ ማመነ ስብሐተ ዓመት ወፃወ ሥርዓተ ምስጢር ከመዚ ይሁድ ወቅዱስ ሰንበት መለሰው ወኩሉ በዓላትያ ለእግዝእትነ ማርያም ኢያጽሩሃን ወተአምሪሃ ለእግዝእትነ ማርያም ውስተ ኩሎነ አብያተ ክርስቲያናት አብይ ክብረ ወዘትብስት እስመ ክብርት እግዝእትነ ማርያም ወአልቦ ዘይከበር እምኔሃ ታሕተ ወልደ እግዚአብሔር ወግዝእተ ኢያጽሩሃን ወተአምሪሃ ለእግዝእትነ ማርያም በኩሉ ሰንበት ወኩሉ በዓላትያ ለእግዝእትነ ማርያም ወበዓላትያ ዝውቱ አመሰው ለነሐሴ ውስረታ ወአመሰራ አስሮ ወሰሉሱ ተስጋ እስከ እስራ ወአሚሩ ሰዱሰ መዋዕለ ይጎል በከመ ትንሣኤ ወላ አመ አስሩ ለመስከረም በዓተ ሰብአ ለእግዝእትነ ማርያም ውስተ ሀገረ ጤቤንያ አበ መካነ መሬዳ ወይሰስል ትመስል ልብሰ ሥጋውያን ሰለስት እምኔሃ ወአመስራ አሚሩ በዝወር ወአመስራ አሚሩ ለጥቅምት ወአመሰዱስ ለኅዳር ውስተ ደብረ ቁስቋም ወአመ እስራ ወአሚሩ በዘርዕ ዘካርያስ ሰፋ ወማይተቱ አመ ሰሉሱ ለታኅሳስ በዓታ ውስተ ቤተ መቅደስ ወአመ እስራ አሚሩ ለዝወር ወአመ እስራ ሰኒ በዘገብረ በዓለ ለእግዚእብሔር ኤጲስቆጶስ ወሰብአ በዓላቲ ዛቲ ዕለት ወሀበቶ ልብሰ ዘይተገብረ በደሰ በመንበሪሁ ዘኢይነብር ዲቤሁ ካልእ አመ እስራ ወሰሙኑ ጌና ወአመ እስራ ወተርሱ በዘወለደቱ ለመዛኒነ በዝወር ወአመ እስራ አሚሩ ለጥር ዕረፍታ ወአመ እስራ ወሰኑ ለየካቲት ወፀወ ወዳጅ ዳነ ምሕረተ ዘቅዱስ እስካላሁ ለዘጸውዐ ስማ ወአመ እስራ አሚሩ ለዝወር ወአመ እስራ አሚሩ ለመጋቢት ወአመ እስራ ወተርሱ በዘሰንሰቶ ለመዛኒነ በዝወር ወአመ እስራ አሚሩ ለሚያዝያ ወአመ አሚሩ ለግንቦት ልደታ ወእለ ይብሉ አመ አስሩ ለመስከረም ልደታ ወለነኒ ንብረት ይቀበ ከመ መሃርነ ሐዋርያት አበዊነ ሊቃውንቲሆሙ አመ አሚሩ ለግንቦት ልደታ ወአመ እስራ አሚሩ ለዝወር ይትጋብኡ በምድረ ግብፅ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጽኡ ምስራቆሙ ምዕራብ ሰሜኖሙ ደቡቦሙ ኩሉ አህጉር ወይትአየኑ ህየ በድባትር ወበሃይመታቶ በሰቃሎ በአገቦር ወኢብዙ ገቢረ በዓላት ዘንጌል ወአመ እስራ አሚሩ እስከ እስራ ሐሙሱ በአብይ ክብር ወአብይ ፍስሐ ወድንግልኒ ታስተርእዮሙ በዝንተ ሐሙስ መዓልት እንበለ ጽልዓት ምስለ መላእክት ወጻድቃን ወሰማዕት ወምስሌሃ ወተንባላትዮ ክርስቲያን ይዋጋለ ወይገብር በዓለ አብይ ፍስሐ ወአብይ ክብር አመ እስራ አሚሩ ወአመ እስራ ወሰኒ ወአመ እስራ ወሰሉሱ ምስሌሆሙ አመ እስራ አሚሩ ወረቡዕ በዓታ ውስተ ምድረ ግብፅ አብይ በዓል ወአመ እስራ ወሐሙስ ወዘተከለ ወልደ አብትረ ይቡሳነ ወለሴማውያነ በዝወር ወአመ ሰሙኑ ለሰኔ በዘአንቃ ማየ ወዳም ኮከብ ኮነ ዘውተረ ድውያን አመ እስራሁ ለሰኔ በዘተጋቡ ሐዋርያት ወዘደብረ ገድላለም ዘተቤታ እስራ አሚሩ ቅዳሴ ወይታ አመ እስራ አሚሩ ለሐምሌ ወከና ኩሎም በዓላትያ ለእግዝእትነ ማርያም ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብርዎ ለላቱ በዓላት ከመ ሰንበት ወኢይግበሩ ወከል ወይምንተኒ ማመስከ ዓመት ወእስከ ለዓለመ ዓለም ወበላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወኩሉ ሰንበት ዘይበጽሐ ቤተ ክርስቲያን ለሰማያት አምልያ ለድንግል አጎዙ ሊቃነ ጳጳሳት እለ አቅደምነ ዘክልተ ስሞሙ እመይ ደወም ያንስ ለእመይ ከሎም ደዌ ምክንያቱ ሁሉ ነው በሥጋው ሁሉ ክብር ዘይከልለው ያውስተ ቤተ ክርስቲያን እስመ ለኩሎም ዘይሰሙ መሳወት አምሪሃ ዘይትነበብ ትባርኮ እግዝእትነ ማርያም እመይ ደወም ያንስ በድላንቱ በዓላት እግዝእትነ ማርያም ድንግል በክልኤ ማርያም ወላዲተ አምላክ ወውእቱ ሰንበት ትጋቡ ዮሐንስ ውስተ ቤተ ክርስቲያን ወምድረ ፍጻሜ ቅኔ ሰላም ያቱ ሰርጓቲሆሙ ሰርጎ ወርቆሙ ደዊሆሙ ወአሳቢሆሙ ወእምክሳውዲሆሙ ወአእዛኒሆሙ ወማርስቲሆሙ ወበአቱ አንስት ሰይትገለበ በአርእስቶሙ በከመ ነበረ ጳውሎስ ወይትደልዉ አስተጋዊ እንግሊዝኛው በሰማያት አምሪሃ ለማርያም ወይኩን አብይ አርሞ አልቦ ዘይትናገር ዘጸናከይሞ ወዘደክመ ነገረ ይስማ ወእንግዲህ አንበተ ተአምሪሃ ለእግዝእትነ ማርያም ይባርክ ሊቀ ጳጳሳት ለመሃሎ ለመሃሎ ሊቀ ጳጳሳት ይባርክ ጳጳስ ወለመሃሎ ጳጳስ ይባርክ ኤጲስቆጶስ ወለመሃሎ ኤጲስቆጶስ ይባርክ ካህን የአብይ ምስራቅ ወመላዊ ሰው ለውስተ ኩሉ ወያውልት ሊቀ ጳጳሳት አክሊለ እምይበርሱ ወይስግድ ቅድመ ታቦት ስፍት ወእምይጳጳሰ ወእምኤጲስቆጶሰ ወእምቀሲሰ ወይቤሉ በልዑል ዜማ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቀ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቀ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቀ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምዕራበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምዕራበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምዕራበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ሰሜነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ሰሜነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ሰሜነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ደቡበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ደቡበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ደቡበ።
كل ክርስቲያናዊ ገሊለ ሰማያት አምሪሃ ለማርያም ስማ ብየ ክቡር ቦቱ ወያስሩ ሰሚዮተ እዱ አንስት ከመ ኢይባኡ ውስተ ክርስቲያን ወዘተክሉ ሰሚዮተ አምሪሃ ይንሳቅሩ አንበይት ዕለት ለመይ ከልወደወ ምክንያቱ በኩሉ ከመ ንጌ ቀዳሚ ወይተክሉ ነሲኦ ቁርባን ሰማያዊ ውስተ ቤቱ ይከውኑ ከመ ቁርባን ደመ ሰማባኒ ወለለስ ያሰትቱ መጻበታ መሪያ ወሽዳና ለእግዝእትነ ማርያም ውፃን ሙንቱ ማሚነት ተወልድ እግዚአብሔር ወይተለቁም ስላላጋ መሬቱ ለክርስቶስ ቁማኖ ኦቅያኖ ገልበሴ በቃለው ለጴጥሮስ ለጳውሎስ ወደደኒ በሴ በቃለነ ለአባ ሚካኤል አባ ገብርኤል ኦቅያኖ ጉዛሌ ኩኑስ ወነህለኒ ነሳለ ስልጣነ ዚሆም ወንተዛው በዝነው አሰርነ በማይሰር ዘይት በሳል ዘያከብር ባላ ለእግዝእትነ ማርያም ከመወሰለት እስከ አሜን መስወድ በስፋቲሁ ለዓለመ ዓለም ወዘሲያከብር ባላት ያለ እግዝእትነ ማርያም ወይገብር ኩሎ ሳዘዘ ውስተ ዝንቱ መጽሐፍ ብሩክ ይኩን እስከ ለዓለመ ዓለም። ሰግድ ለኪ ወወድሰኪ ወእግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰጎምኔኪ እግዚአብሔር ቃል ወፃእምኔኪ ተፈሥሒ እግዝእትየ ማርያም ዘወፃእምኔኪ ኖላዊ ዘአማን ዘሐሰሶ ለበግዕ ቅዱስ ወርከቦ ጸሎት ዲዮት ከብቱ ተፈሥሒ እግዝእትየ ማርያም ድንግል እንተ ብኪ ትበት ከማእሰረ ሔዋን ማመሚ እንተገደፋ እግዚአብሔር ውስተ ዘይን ተፈሥሒ እግዝእትየ ማርያም ድንግል ምድር ቅድስት ተበዛች እግዚአብሔር ቃል እንዴት አንድ በደመና አብሮ አብሴተች ተፈሥሒ እግዝእትየ ማርያም ድንግል ዛሰሪያ እምኔኪ እግዚአብሔር ቃል ያለው ቅዱሳን ይሁን ተፈሥሒ እግዝእትየ ማርያም ድንግል ተሰረበች እግዚአብሔር ይትወለድ እምኔኪ ቃል ዘንሰግድ ለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም ወአንቲ ለዛ ወሬው አነ ተፈሥሒ እግዝእትየ ማርያም ድንግል ዘወለድኪ ለአማኑኤል ዛግበ ማኅተመ ድንግልናችን በለምስና እንዘለው ልደቱ ሰላም ለኪ እግዝእትየ ማርያም ድንግል እስመ ወለድኪ ለአምላክ ዘኢትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል ተወለድኪ ንጉሠ ዘኢይትረኃወን ዘኢይትወለድ አንቀጽ ሰማዕት ድንግልናቸው ተዘመቺ እምአመተ ለኪ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር እንዘይጸልይ ወሰዓሊ ምሕረተ ፍቁር ወልድኪ ኢየሱስ ክርስቶስ ከመ ይስረይነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ወምሕረተ ፍቁር ወልዳ ይሃሉ ምስለ ኩልነ ሕዝበ ክርስቲያን ስመሰገዱ እግዚአብሔር ገብረ መድኅን ወለተ ሰቅለቱ ሁሎም ስማታት ለዓለመ ዓለም። ንግሥት ማርያም መድኃኒተ ኩሉ ዓለም ጸሎታ በረከታ ያህል ምስሌነ ወሀልወተ አሐቲ ብእሲት በሀገረ ጸደንያ ዘስማ ማርታ ባቲ ጥቀ ወሪት ወአተ ለታልየት ከመ ይጸፈር ንዋያ በከንቱ ከመ ኩሉ ዓለሞቱ የምንት የበቋኒ በእንተ ነፍስየ በከመ ይቤ በወንጌል ለእመ ኩሉ ዓለም ረብሃ ወነፍሳሁ ለምንት የበቆ ለሰብ ለመ ወሀበ ቤዛሃ ለነፍሱ ወዘንተ ነገር ደጊዋ ፈቀደት ትግበር ሰናየ በንዋያ ዋሳነጸት በልባደ በልባደ ይሴኒ ግብርን ኩሉ ሰናይ ወቤት ይስዓት ተዘከረቶ ለአብርሃም አርከ እግዚአብሔር ከመ በተወኮን ግዳ ኮነ ልልዎ ወተቀበለተ ስሉስ ቅዱስ ወብስሬቱ ወከመ ሀውለተኒ እስመ ፍቁረቱ ነግደፎን ሙዳያን ሊቀ መላእክት ክዴቱ ሰቤቱ አዲ አልዓዛር ማርታ ኮነታ ፈቅር በድባደ ነዳይት ለተወፎ በምግባረ ዝንቱ ለስያ ይኩን ጌታ ግሉ ለመላከ ጊዜና አመን እግደቱ ወራት ሳይሎ ወለተ መድኃኒት መንተ ዘበደስ መንገዳ ይሰመይ ወልደ እግዚአብሔር ዘንተ ምግባር ሰለስተ አይሜራ ልብ ከመያሰኒ እንኩሉ ትንስ ማይፈደሱና ስብሃ ወይት ዕለት ሀዘት ሰሪያ ማደፈት ባደሩ አሰንዮ ከመ ይገብር ንጉሥ ከካብሎ ወልዱ
ወይቲ ረሴት ከካበ ሰማያዊ ለርሳ ዋስተበዛት ኩሎ ዕለተ ታኮታ አወትከ ወምዘነበሉ ወሰቲው ተሳለቶም ነገረ መለኮት ዜና አበው ቀደምት ወአሐተ ዕለተ ተጋቡ አኀው በከመ ተጋደሙ ለሀዲር ውስተ ቤታ ወይቲ ተሳለቶም ነገረ በቅየት በከመ ኩሉ ዕለት ወአሚሃ ዜነዋ ከመሃለው ኢየሩሳሌም ሰአልያነ ስእለ ለእግዝእትነ ድንግል በግልየ ማርያም ወላዲተ አምላክ ወበይእቲ ስእለ ይትገበር ኩሉ ዘሰአሉ ወአልቦ ዘይሰአና በከመ ልማዳ ካልዮ ሰማያ ዘንተ ነደል በሞያ ፍቅራ ለእግዝእትነ ድንግል በግልየ ማርያም ወላዲተ አምላክ ወሰአለቶሙ ዘምስለ አንድ ወእጅቤሎሙ እምኔክሙ መኑዝ ያኅውር ኢየሩሳሌም ከመ አሐቦ ብዙኃ ወርቀ ወይሳየጥ ሊተ እምሰአልያነ ስእለ ማርያም ቅድስት ወሰሚዮ አሐድ መነኮስ እምይእቲ እምሴት ነገረ አኮለታ ለድንግል ይለአነ ውእቱ እሳያት በወርቀ ዚአየ ወአመጸለቼ ወአምነት ወይጠፍኤ ሀቤቼ ነስእ ወርቀ ዕጣነ ተሳያት ኩለቱ ወይእተ ጊዜ ሰአመት ገሪሁ ማኅፀነቶ በድባተ ወተምሲኦም በጽሐ ወመብልዐ ሆረ ኢየሩሳሌም ወእቲሃ በኩሉ መፍቅደ ዚአሁ በኢየተዘከረ ዘአማን ጸነቶ ይእቲ ብእሲት ከመ ይሳየጥ ላቲ ወበዚዚሃ ተሳያጠ ስእለ ሰናይ ተላያ ወኢትሰለጥ ትበሃል ሉቃስ ወንጌላዊ ዘሰአላ ወነሲኦ ውእቱ መነኮስ ወራ መነኮስ ሶራ በእንግዳሁ ወህረት ሁነተ መንገለ ተዴና ወአንሰ ያወድ ሁነተ ተንሥአ አንበሳ ዘይትህብ ከመ ይቅትሎ ወደንገጸ ውእቱ መነኮስ ወርእደ እምግርማሁ ለአንበሳ ወንዝሃሎ ማእከለ ድንጋጼ ከልአት ይእቲ ስእለ ወተናገረት በአብየ ግርማ ዘአብየ አምጣረ እምጥሃረ አንበሳ ምስለ ብእተ ወበዚሃ ወየውእቱ አንበሳ ወቅጽበተ ዘነግሥ ከመ ዘይዴግም ፈሪሳዊ ወአብጽሖ ለቀትለ ወሆረ ውእቱ መነኮስ እዚአነ ከልኦ ሰሚዖ ቃለ ለስእለ ወካበ ሰበረ ከትዋብያት ዘልማዶሙ ቀትል ወተባይቶ በከመ ንቤ ቀዳሚ ጸርሐ ይእቲ ስእለ በአብይ ቃል ከመ ዘመብረቅ ወመዛብራት ጎይም ሙንቱ ብያት ዘይጠይቁ እምኀበ ምንት ኮነ ዝንቱ ጽርሐ ሕዝበ ሰምዐ ወርየ ውእቱ መነኮስ ለእንተ ተአምራት ዘያድኅኖሙ ሀለየ በልቡ ወይቤ አንሥአ መንገለ ብሔርየ ኢትዮጵያ ከመ ትኩነኒ ሊተ ረዳኢተ በከመ ይርክዋ በተአምራተ ክልኤቱ ውእቱሰ ኢያእመረ ከመ ኢትስእል መጽአት በፈቃዳ ከመ ትንበር ምስለ ዘአፍቀረታ ብእሲት ወማየ መቅበልባ ዋህቶ ይመስሎ ዘአትርያ በንዋየ ወአምጽአ ዘእንበለ ፈቃዳ ከመ ካልእት ንዋየ ዘኢይትፈትር ዘጋድያኖ ወእንተ ዘይቤ ኢይሁራ ለዛቲ ብእሲት ወኢሃዩ ሁነተ ቤተ አዳሞ ወኢይሐውር ሁነተ ቤተ አዳሞ ሐውር ሁነተ ብሔርየ ወዘይህሊ ከመ ይመክር በልቡ በጽሐ በጽንፈ ባሕር ወረከበ ብዙኃ አእማረ ወሰአሎሙ ለሰብእ ሐመረ ወይቤሎሙ ሀበ አይፍና ታድርቁ ላይክ ወይቤሎ አሐዱ ሀበ ብሔረ ጨሌና ወሀለፈ ወኢሖረ ምስሌው ወቃልኦሰ ይቤሎ አወፅእ ወካል መካነ ሀገረ ብሔረ ኢትዮጵያ ወተጽእኖ ላዕለየ ኢታምር ወአንሰ ይበስል ማእከለ ባሕር ተንሥአ ነፋሰ አውሎ ወሰደው ዘእንበለ ፈቃዱ መንገለ ውፅአ ጨሌኛ ወወፅአ ለይእቲ ሁነቱ ወሖረ ሀበ ቤተ ማርታ ዘይብል በልቡ ባሕቲት የተአምረኒ ከመ ኮንኩ አነ ዘአማኅፀነተኒ እሴያት ላቲ ምስለ ስእለ ወውአ ውስተ ቤታ ወአደጋ ምስለ ነጋድያን ወመጽአት በከመ ይጽአ ምስሌሆሙ አፍአ ከመ ይሁብ ሁነተ ወበጽሐ ምስለ አባግድ ሀበ አንቀጸ ቅጽር ወእሉ ወፁ ወዝኩሰ መነኮስ ስእለ ወፂአ እስመ ተአጽወ ቅድሜሁ ማቶ ተአምር ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አንቀጸ ቅጽርሰ ኢተወለጠ ካልአነ ወእምቅድሚሃ ውእቱ ለእለ ይወፁ ወይበውኡ በልማዳ ለማልታ ወዘልፈ አስተፋነዋ አናግድሃ በአንቀጸ ቅጽር ዘእቱ ለእለ
አልቦም ከለመለቶ ሰበሪኤቶም ለመነኮሳት ወይም ዘይትክህ ለወፂያ ወይ ክትቤሎ አባና ሆነ ከም ሰባት ሲሙ ህዝብ የሰመት ሀወር እስመሌት ለመድያት ለምግያተ አናግድ ስሎ ወይ ቢረሙ ወሳሪታ ስለሆነ ከመይሁድ ከአናምስ ለመክመት ማለት ወይታ ተረተካይ ጸሎታው በረከታው ምሕረተ ፍቁር ወልደ ያህል ዛህርት ማርያም አለን መሳህርች ጸሎታ በረከታ ያህል ዚህን ለዓለም ዓለም አለም ወአዲ ሀረጎድ ማዱ በሳለስት ዕለት ከመይፃ ወይ ካለ ወዚአ ወሰር የቶ ማርታ ከመከማሁ ሰለስተ ዕለተ ከመሁሙም ኢሰክር ወከመ ሕያው የሐውርት ቤሎም እንትኑ ዝነገር ዝሃሉ ያሌከ ወአባ ተናገር ወከሰት አፉ ዝኩ መነኮስ በህፍረተ ወይቤላ የተአምሩኒ ዛማ ጸንክኒ አማ ሐውር ኢየሩሳሌም ከመ አመፅ ለኪ ስለ እግዝእትነ ቅድስት በክልኤ ማርያም ወላዲተ አምላክ ወዚቤሎ ባሕቲት አምረከ እስመ ብዙኃን እለ ይወጽኡ ወይብኡ ውስተ ቤትየ ወእምዝ ነገረ ኩሎ ተአምራት ዘኮነ ወኩሎ ዘረከቡ በኩነት ወአነ ተሳየጣ ለስድስት ከዛቲ ዕለት ወዘንተ ብሂሎ አውፃ እምጽእኑ ለኢትስዕል ወሃባ ለማታ እንዘ ይብል ነያ እንትጉ ስዕል ዘእጹብ ኩለንተሃ ወሰሚዐ ማታ ዘንተ ነገረ ሰገደ ታሕተ እገሪሁ በእንተ ፍቅረ ለድንግል ወነሲያ ይትስዕል እምደብሩ ሰገደት ወየበብዕ በከመ እሌኒ ንግሥት አመ ተረክቦተ ጽላሎ ጸላሁ ለእግዚእነ እስከ ይትጋቡ ኩሎሙ ዘርሁቅ ወዘቁሩቅ ወሰሚዐ ካልእ ዘፍስሓ ጸሎታ በረከታ ያህል ምስልን ለዓለም ሰናይ በከመ ሐነጸ ሰሎሞን መቅደስ ለመንበረ ጽዮን ወለኢትስራ አልመረት በክብር አምጣነ ክህለታ በታቱ ቀንዴለ ኩሎ ጊዜ ወታቱ ቀንዴለ ኩሎ ጊዜ በየማና ወሰቀማ እምሂ በሌሊት ወእምሂ በመዓልት ወትሰግድ በቅድሚያ ወትየምሃ እስከ አማት ለማይዘርኒ ይትፈለጥ ወህልዋል ቤት በኩሉ ተአምሪሃ ኢትስዕል ትመስል ውስተ ሥጋ በከመ ርክቧ ይዋሰው አሰገድ በውስተ በዓቱ ምስለ ፍቁር ወልዳ ወእምኔሃ ይወፅእ አንድ ወሀብ ወለ ይቀብኡ ይፈወሱ እምዘዊሁ ጽባት ወተሰማት ውስተ ኩሉ አጽናፈ ዓለም ከመ በጽሐ ኢትስዕል እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እምኢየሩሳሌም ሀገረ ጽዮን ብሔረ ማርታ በአስር ለመስከረም ወሰዱ ሊቃነ ጳጳሳት ከመያበልዋ ለይእቲ ዕለት ምስለ ግዘት ጸሎታ በረከታ ያለው ምስለ ኩሉ ሃሌሉያ ሃሌሉያ
መካን ወላዲተ አምላክ ወሪካቤ በደዛ አቅረብኩ ለጂ ማርያም አንገጸ ብርሃን ወሞዳይ ቅዱስ ቁርባን ወለተ ነቢያት ቅዱሳን ስብከተ ሐዋርያት ትንዋን ለሰማዕታት ነዋያን ትምክህቶሙ አንቲ ለመነኮሳት ቀዳማውያን አመ ይመጽእ ወልድኪ መንፈቀ ሌሊት በስልጣን አሜሃ ይበክዩ ኃጥአን ወጻድቃን በኢማት ወዛሰልሳን አሜሃ ዕለት ያቁመነ በየማን ምስለ አባግዮ ብሩካን በደብረ ጽዮን መካን ወክነ Ah
الشباب صلة ساعة صلينا كلنا تدفينا نزابر الله نمشي بسم الله وولد ومنفس قدوس أحد الله آمين. وقلت أخذ العالم زحز كان زيادة رأوا نفسنا كان بسنا توس أخذ أحد وتفاهم وتعالى الله من العالم خصوص. ربنا بيتروس نسخة كوي خالص أخذ زيادة تكساني كان سعيد يسوع كذا تكفوا كنا وصلنا يكون لنا مشترك بس سمعت نأخذ كمكان متزاس كان سمعت أسمع كون يوم زت حال ما سمعت تحقون زول كان ساعة. سوتنا استمرت كلهم بسمهم وعلى بس كل استمرت في الناس عزم اسمهم حتى من يوم زوجوا على أو فترة زيتات تمدروا وقيتنا زم على قلت غربتاتنا جهاتنا حواتنا حاتنا سيف حلو مثل ما حصلوا مقاحتنا من يوم زوجوا حتى تبارك أفتح بأصل كل ساعة ودون في كل استمرت في الناس عزم اسمهم حتى من يوم زوجوا على تمدروا ومحاري على زك على المركز هم كذا لهم على حتى لهم سوتنا سوات كان صعب طبعا نزل على المدران كونا بعضهم وقتها بلاد تمر في دنيا صار مركز وعم زار أمرنا على زك على مع كذا حقا كذا مزح صار ما حتى تنسين يقولون سوتنا سوات كون كبدلن كبدلن عرفنا وقتها نزل على بصراحة حسبون كلنا أخذ انتبهنا كان حجبنا سنيرنا نحسيرنا يغربلنا زاوير عمرنا صاروا وقصوا وتاسم تحنا الناس خاص وسطنا ولنا كل زوام فتحي حتى تنيا بالنيا زوام كل أنت دوار فتح وتا نايل أصدق تزوج زوجة وتاتينا جاتينا حواتينا حاتينا فتحنا وتوافقنا وسلم زوجنا نحن مزعمة الدول زملات مسلم سلام بحال الله صلى صلاتنا كتب على الله وتامك أفضل نسوق أفصنا بابتر زكرو نسوق أفصنا بابور زكرو وتام مركز زيادة الله مرحبا ما زكرو مسلم سلام بحالهم سلام صلاتهم كتب على الله وتام بك أفصنا بسكوب فصاتين قساوستين جاو قناتين أنا بنستيسن مزمران عندنا قبل الملكوسات ودات وارد زيجل زعتمات صوتنا مستن أرجوتن إنساناتن أمزاق قدست بتمشان كون ومزلون اسمها كلهم تذكر بملت كريستوس أصنع يوم وقتابنا دائما صريحا مزموتون أبطاتنا أدياتنا حواتنا حاتنا تذكرهم نفسهم شاء الله مساعدني ألقوبنا نانا وكل بدل المردون كوحدة كحاسخان وحالي وغازل على حدنا وحدة دخلت مسرحات مسألة من أولا كان سنغال على حدنا وبيتات مبن حايل نبن سؤال أمرا عابدنا كل شعب صفاتات لنهم المسكة حتى سعزلنا نفسيناهم ربنا وبيتات أركان تليت كان كل شعب بسمها لنا سنعود كلهم كشان زماتاتنا وسماتات زعلوا تعبنا وبيتانا يسوع كريستوس مسؤول شوفس كريستوس كريستوس عن وزير كلام سعزل العالمين آمين كداسي ملاءتن مسوات حوالاتن تبقتي كامسون استقبل أملاخ كداسينا مسواتنا تبقتنا لكبرنا تعالى ولدهم محلو
نفس أبوتي وعماته قبل مجهن ولا تسلت من السماوات وصلنا حوزنا نازلنا زود من السماوات وصلنا أبو نزل السماوات
ኃይል በረከት ብርሃን ቅዳሴ ተዛወዝ እግዚአብሔር ይሁን። ኃይል በረከት ብርሃን ቅዳሴ ተዛወዝ እግዚአብሔር ይሁን። አሜን። እግዚአብሔር አምላክና በረካ ቁርባን አቤት ተቀበልካል ነው እና ውስጥ መከምና አብርሃም አብሮ ስባ ኤልያስ አብባ ቀርሜሌዎስ ዳዊት አብዓውዶ ኦሮና ኢያውሳው ቤተ መቅደስ ቅዱሳን ተቀበል ተቀበልካ ወብሮ ቅዱስ ስብካን ዘምሮ ወኒ ሐት ባሪያም ወባን ቁርባን ተቀበል በጃዓት ይሁን በዛዓለም ዝበዝ ሰናይ ወገፍሪዮ ለሙሉ ብርሃን ዘላለም ዓለም አሜን። ሁሉ ዛዘዝ ያወራ አምላክና ብሩክ ይሁን። አሜን። ወዱዓት በታመል አነስ ብዙ ብሩክ ይሁን። አሜን። ናመስን መንሰን ዘሆኑ ክርስቶስ ፕራክቲሱ ብሩክ ይሁን። አሜን። ሁሉ ዛዘዝ ያወራ አምላክና ብሩክ ይሁን። አሜን። ወዱዓት በታመል አነስ ብዙ ብሩክ ይሁን። አሜን። ፕራክቲሱ ብሩክ ይሁን። አሜን። እግዚአብሔር አምላክና ብሩክ ይሁን። አሜን። ወዋሕድ ጎይታና መድኃኒትና ኢየሱስ ክርስቶስ ብሩክ ይሁን። አሜን። ሁሉና መጽንዕ መንስኤ የሆነ መንፈስ ቅዱስ ጰራቅሊጦስ ብሩክ ይሁን። አሜን። የዓለም ማዕረግ ዝሆን ምስሉስ ቅዱስ አብ ወልድ መንፈስ ቅዱስ ብርሃን ክብርኩም ለሙሳን ዘላለም ርግባሉ ሙሳን ዘላለም ዓለምና ቤታተይን አዳያተይን አሕዋተይን አሓተይን እንታይ ምንትስ መስዋዕት ዝጸልዩ እግዚአብሔር አሁን ዘዘማያት አባይ ቀሲስ በጣም ተጸለቀው ተደረገልን መካለው እመዚዮ ወዳም ስመሮ ፍርሃት እግዚአብሔር አብዘዘልና ያቆይና ተጠውልበት
ምሕረቱ ቤተክርስቲያን መስዋዕተ ቀዳማት አስራት አወገተ ተስካረ ዘብዙ ወዘጋሃድ ወለለ ይፈቅዱ ያባል ወንበይሱም ተወይስ በተተው በሰማያት መንግስት ይጸጉ ዘለኩሉ ግብረ በረከት ስልጣን ወቱ እግዚአብሔር
ጌታ ኢየሱስ ክርስቶስና እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተካ ቅዱሳን ዝኾን ደቀ መዛሙርትኻ ንሳን ዝኾነ ኣገልገልትኻ ሐዋርያት ኢልካ መንፈስ ቅዱስ ዝሕዘካሎም መንፈስ ቅዱስ ተቐበሎም ንዝሓተክሎም ሓጢኣቶም ክሕደገሎም እዩ እዚ ሓተክሎም ግን ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተክርስትያን ኩሉ ግዜ ናይ ክነት ስራሕ ዝሰርሑ ንጹሓት ኣገልገልትኻ ኣብዚ ዓለም እዚ ሓጢኣት ከይተሰብዩን ኩሉ መእሰርቲ ዓመሳትፎቶም ከኣስርኖ ጎይታ ንስኻ ስልጣን ክህነት ይብካ ኢኻ እሞ ሕጂኻ ከሰብ ካብ ምሕረትካ እንድምንደሊ ኣሎና ምንቲ እዞም ኣገልገልትኻ ሰብኡትን ኣንስትን ኣቦታተይን ኣሕዋተይን ሓይን ምንታይ ምንቲ ድምፆም ኣገልጋሊ ኢኻ እውን ኣብ ቅድሚ መሰቡኻ ዝሰማይኖም ዘለዉ ኩሎም ምእመናንን ምእመናትን ልምነካ ኣለና መገዲ ምሕረትካ ዝረገድና ኩሉ መሰል ሓጢኣትና ኮረሰልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፋት ልቢ ብግብሪ ኮነ ብምዝራብ ወይ ከዓ ብተንሳን ተበደልናካ ናይ ሰብትኻን ትፈልጥ ኢኻ እሞ እለዋ መበል ሰብ ጎይታ ኩሉ ፍጥረትን ሓጢኣትና ስርየት ሃበና ባሪኻና ቅድስና ነፃ ግበረና ንኩሎም ህዝብኻ እውን ዝፈልጣዮም እግዚአብሔር ነብሰ ገብረ መድህን ወለተ ሰንበት ገላት እንደምልና ንቅዱስ ቃልካ ምሳማስናዓልና እለዋ ጎይታና አምላክና መድኃኒና ኢየሱስ ክርስቶስ ንስኻ ኢኻ እሞ ምስጋና ካብ ክብርን ንዓኻ ንወደባብልና ሰማያዊ ዝኾነ ሰማያዊ ኣቦኻ ምሳኻ ማሕረን ማሕወይን ዝኾነ ሄር ኣቦኻ ምሳኻ ማሕረን ማሕወይን ዝኾነ መንፈስ ቅዱስ ለሞን ኩሉ ሰዓት ዘለዓለም ዓለም ኣሜን። በዚ ዕለት ዘገልግሉኻ ዘለዉ ካህናትን ዲያቆናትን ኩሎም ምእመናንን ምእመናትን ናይ ምስክን ዝኾንኩ ኣገልጋሊኻ እውን ርእሱ ምንባራ ኣብ ስሉስ ቅዱስን ኣብን ወልድን መንፈስ ቅዱስን ናፃ ዝወፅም ይኹን ሓጣን ሐዋርያት ብዝሰርሖ ባብ ሓንቲ ቅዱስ ቤተክርስትያን ባብ 15 ነቢያትን ባብ 12 ሐዋርያትን ኣገልገልቲ ብዝኾኑ ብሰብዓን ክልተን ኣርድእትን ምስጢረ መለኮት ዝተናገረ ሐዋርያን ሰማዕትን ብዝኾነ ባብ ወንጌላዊ ማርቆስ ኣቦን ክቡርን ዝኾነ ባብ ሊቀ ጳጳሳት ቅዱስ ሳዊሮስ ኣብ ቅዱስ ኤስቆሮስ ኣብ ቅዱስ አትናቴዎስ ኣብ ቅዱስ ዮሐንስ አፈወርቅን ኣብ ቅዱስ ቄርሎስን ኣብ ቅዱስ ጎርጎርዮስን ኣብ ቅዱስ ባስልዮስን አርዮስን ሙጓዝ ኣብ ቅንያም ዝተኣከቡ ሃይማኖቶም ቁኑዕ ብዝኾነ ኣብ 318 ሊቃውንትን መቅደልዮስን ሙጓዝ ኣብ ቆስጠንጥንያ ዝተኣከቡ ኣብ 250 ንስጥሮስን ሙጓዝ ኣብ ኤፌሶን ዝተኣከቡ ኣብ 200 ሊቃውንት በአብ ርእሰ ሊቃነ ጳጳሳት ብፁዕ ቅዱስ አቡነ ጳውሎስ አቡነ ጴጥሮስን ኩሎም ጳጳሳትን ሓጣን ብዝኾኑ ምስክን ዝኾንኩ ብናተይ ቃል እውን ካብ ማእሰርቲ ሓጢኣት ዝመፁን ሓዳት ዝወፁን ይኹኑ። ኣምላክ ብዝወለደት ቅድስና ስጋን ነፍስን ክልተ ወገን
ድንግል ሀዳስ ማለባም ዝኾነት ቅድስት እግዝእትነ ማርያም ወስብካ ወስጋና ኩሩን ሙሉን ኢሞ ወስዱስ ቅዱስ አብን ወልድን መንፈስ ቅዱስን ዘለዓለመ ዓለም አሜን። ኦ እግዚአብሔር ነፍሰ ገብርከ ገብረ መድኅን ወለተ ሰንበት ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር በምህረቱ ሀደ ተገብረና ምንትር ሀድነት ዝህብ ስጋውን ዞም ሰላም እንለምናለና በንጽህና ክንሕሉ ክህበና ምንት ሃይማኖትና እንለምናለና ክሳብ ተሰምታ ብሕብረት መንፈስ ቅዱስ ክሕልወና ምንት ማሕበርና እንለምናለና እግዚአብሔር ኣብ ኩሉ ነገራና ብስም ትዕግስትን ጽንዓትን ክህበና ምንት ትዕግስቲ ነፍሳት እንለምናለና እግዚአብሔር ሰውን ብቆፅረና ምንት ቅዱሳን ነቢያት እንልምናለና እሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንት ክህበና እግሮምን ትኸፍለና ምንት ላእካን ሃዋርያት እንልምናለና እትናቶም ሰማዕትነት ክፍጽም እግዚአብሔር ክህበና ምንት ቅዱሳን ሰማዕታት እንልምናለና ንጹሕ ልበና ንሃይማኖት ቃል ብዘይጉድለከ ቃልዑን ቤተክርስቲያን ኣገልገልታ ንሳቶም እዮሞ እግዚአብሔር ንነዊሕ ዘመን ንኣቶም ክብርና መንቲ ርእሰ ሊቃነ ጳጳሳት ኣባ ጴጥሮስ መንቲ ብፁዕ ሊቀ ጳጳስ ኣባ ጳውሎስ ንልምናለና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃትን ክሳብ ንፈጽም ተቕቦም ጻሞም ድማ ክቕበል ምንቲ ቀሳውስቲ ንልምናለና እግዚአብሔር ቅዱስ ቅድስና ክህቦም ብምልእትና ክቐርቡን ጻሞም ክቕረብ ክዝክር ምንቲ ዲያቆናት ንልምናለና እግዚአብሔር ድልየት እምነቶም ክፍጽም ትግሃት ክህቦም ምንቲ ተራዳእቲ ዲያቆናትን አንብብቲ መጽሓፍትን መዘምራን እንልምናለና እግዚአብሔር ልማኖም ክሰምዕ ዝሓዘ ጸጋ መንፈስ ቅዱስ ኣብ ልበን ክሕድስ ዓመን ክቕበል ምንቲ መበለታትን ረዳይ ዘይብለን እንልምናለና እግዚአብሔር ኣኽሊል ድንግልና ክህቦም እግዚአብሔር ውሉድን ነዋልድን ክኾኑ ጻሞም ድማ ክቕበል ምንቲ ደናግል ንልምናለና እግዚአብሔር ዓዝቢ ትዕግስቶም ክህቦም ምንቲ ርኩሳት ሰባት ንልምናለና ብንጽሕና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን እንልምናለና እግዚአብሔር ሰናይ ዕድል ኸዲኣት ምስትስራይ ናይ ካልኣይ ልደት ጥምቀት ክህቦም ማህተም ክትሰባስዮ ክሓድሞም ምንቲ ሓደሰ ኣመንቲ ንልምናለና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምናለና እግዚአብሔር ፍርሃትን ጥበቡን ክህቦም ምንቲ መኳንንትን ሰበስልጣን እንልምናለና እግዚአብሔር ነፍሲ ወገዝ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናለና እግዚአብሔር መንገዲ የማን ክመርሖም ናብ መህደሪኦም ካብ ሰላም ክመልሶም ምንቲ ብባህርን ብየብስን ዝነግዱ ሰባት ንልምናለና እግዚአብሔር ምንቲ መማእለቱ ሲሳዮም ክህቦም ምንቲ ጥሙያትን ጽሙኣትን ንልምናለና እግዚአብሔር ፈጺሙ ክረጋግኦም ምንቲ ሕዙናትን ጉህያትን ንልምናለና እግዚአብሔር ካብ ማእሰርቶም ክፈትሖም ምንቲ እሱራት ንልምናለና እግዚአብሔር ናብ ሃገሮም ክመልሶም ምንቲ ምሩኻት ንልምናለና እግዚአብሔር ትዕግስትን ኩንዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰጡ ሰባት ንልምናለና እግዚአብሔር ብቕልጡፍ ክፈትሖምን ክፍውሶምን ምሕረትን ጸግኦም ክልከሎም ምንቲ ሕሙማትን ግብያትን ንልምናለና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምናለና እግዚአብሔር በዘሎም ከይሓሰበ ካብ ቅጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሃትናን ንልምናለና እግዚአብሔር ዝናብ ኣብ ዘድልዮ ስፍራ ክዘንብ ምንቲ ዝናብ ንልምናለና እግዚአብሔር ንኣፍላግ ክሳብ ወሰኖም ዓቕሞም ክመልእ ምንቲ ማያትን ኣፍላግ ንልምናለና እግዚአብሔር ንምድሪ ዝዝርአን ስዕጸልን ክህባ ምንቲ ፍረ ምድሪ ንኩልና ብጸሎት ንልምንን መንፈስ ሰላም ክኸድነና ንልምናለና እምበር መንፈስ ቅዱስ ንተንስእለ ድዩ ናብ ጸጉኡን ዓቢ ብስኑኡን ምካሕ መሰረት ነቢያት ሃዋርያት ንግስር ጸጉኡ ሳሙሰን ተቐበል እግዚአብሔር ከሪምና
ኢየሱስ ክርስቶስ ወዘይ አንተ ተቶን ማርያም ቅድስት በክልኤ ታቦተ መንፈስ ቅዱስ ከም ጻፈ ሀዳት ለገሜቤ ጳውሎስ ግዘለይኩም ሮሜ ምዕራፍ 11 ካብ 15 ክሳብ 30 ምሕረት እግዚአብሔር ንኹሉ እዩ። ኣሕዋተይ ምእንቲ ብልህታት ኢና ኢልኩም ከይትምኩሑዝ ነዛ ምስጢር እዚኣ ክትፈልጡ ንፈተኹ። ንገለ እስራኤላውያን ትሪ ልቢ ዝበፅሖም ኣህዛብ ናብ ድሕነት ብምልኣት ክሳዕ ዝምለሱ እዩ። ስለዚ እስራኤላውያን ብምልኦም ክድሕኑ እዮም። ከመይ ከምዚ ዝብል ፅሑፍ ኣሎ መድሓኒ ካብ ጽዮን ክመጽእ እዩ፣ ካብ ያዕቆብ ሓጢኣት ከርሕቕ እዩ። ሓጢኣት ምስ ኣርሓቐ ከዓ እቲ ምስኣቶም ዝኣተወ ኺዳን እዚ እዩ። እስራኤላውያን ንወንጌል ብዘይምቕባሎም ምእንቲ ጥቕምኹም ጸላእቲ እግዚኣብሔር ኮኑ። ድሕሬት ግና ሳላ ኣቦታት ፍቑራት እግዚኣብሔር እዮም። ከመይ እግዚአብሔር ውበት ምስ ሃበን ምስ ፀውዐን ኣይጠዓስን እዩ። ንስኻትኩም ቀደም ንኣምላኽ ኣይተኣዘዝኩሞን፣ ሕጂ ግና ብናይ ዘይምእዛዝ ተምሃርኩም። ከምኡ እውን ንሳቶም ነቲ ንስኻትኩም ዝተመራሕኩምሉ ምሕረት ምእንቲ ክመሃሩ ሕጂ ኣይተኣዘዙን። ምክንያቱ ኣምላኽ ምሕረት ምእንቲ ከርእዮም ንኩሉ ኣብቲ ዘይምእዛዝ ዓፀዎም። ኣየ ሃብቲ ኣምላኽን ጥበቡን ብልጠቱን ክንደይ ዓሚቕ እዩ! ንፍርዱ ክምርምሮ ዝኽእል የልዎን፣ ንመንገዱ ከኣስሮ ዝኽእል እውን የልዎን። ሓሳብ እግዚአብሔር ዝፈልጥ መን እዩ? ወይስ መን እዩ ዘማኽሮ? ንኣምላከ ቀደም ገለ ዝሃቦ እሞ ዝፈትዮ መን እዩ? ምክንያቱ ኩሉ ካብኡን ብኡኡን ንኡኡን እዩ። ንኡኡን ዘለዓለም ክብሪ ይኹኖ ኣሜን። በረከት ኣቡነ
نيجيتنا أملاخنا ملحمنا إيسوس كريستوس حواريون أبرغاليون حواريا قدوس يوحنس صحفه ملخص يزيو صلواتون برخص مسكولنا زلقسيان خون آمين. قدامي ملخص يوحنس معراف حدا كاب حدا كساب معراف 4 كاب حدا كساب 9 منفس حقا منفس حاسوتن أتوم فقراتي بزحات حسوت نبياتنا عالم توافيرهم اللومو እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበሉ ኩሉ ኣይጥመንዎ ንመንፈስ ኣምላኽ ወሲድኩም እትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝኣምን ዘበሎ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይኣምን ዘበሎ ኩሉ መንፈስ ግና ካብ ኣምላኽ ኣይኮነን እዚ ከኣሊ ከም ዝመፅ ሰሚዕኩምዎ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድረው ዓለም ኣሎ ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰብቲ ነቢያት ስዒርኩምዎም ኢኹም ንሳቶም ካብ ዓለም እዮም ከም ኣዘራርባ ዓለም ከዓ ይዛረቡ ኣለዉ ዓለም እውን ሰምዑም ኣላ ንሕና ካብ ኣምላኽ ኢና ንኣምላኽ ዝፈልጥ ይሰምዓና እቲ ካብ ኣምላኽ ዘይኮነ ኣይሰምዓናን እዩ ንመንፈስ ሓቅን ንመንፈስ ሓሶትን ከዓ በዚና እንፈልጦ እግዚኣብሔር ፍቕሪ እዩ ኣቱም ፍቕራተይ ፍቕሪ ካብ ኣምላኽ እዩ እሞ ንሓድሕድና ንፋቐር ዘፍቅር ዘበሎ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቕሪ እሞ እቲ ዘህየ ፍቅሪ ንኣምላኽ ኣይፈልጦን እዩ ኣምላኽ ንፍቕሩ ብወዱ ብሂወት ምንቲ ክነብር ነቲ ሓደ ወዱ ናብ ዓለም ብምልኣኹ ገለፀልና أتوم حوالي عالم الفتوحات حلافي ومولد عالم أمز عالم الزرقاء مسكنهم سمايتاتنا العالم عالم ግብረ ሐዋርያት ምዕራፍ 7 ከ10 7 እስከ 13 ኣምላኽና አብርሃም ብመሓላ ዝሃቦ ዘበን ተስፋ ምስ ቀረበ ኣብ ግብፂ ከዓ ንዮሴፍ ዘይፈልጥ ካልእ ንጉስ ክሳዕ ዝነግሰሉ እቲ ኣብ ግብፂ እናበዝሐን እናሰሰነን ከደ እዚ ንጉስ እዚ እቶም ኣሕዋቶም ህፃናቶም ብሂወት ምንቲ ኮይኖም ኣብ ልዕሊ ዓሌት ብተንኮል ተላዒሉ ነቦታትና ክሳብ ናብ ምድሪ ባይ ደቆም ዝበፅሑ ገባኦም ሙሴ ድማ በዚ ዘበን እቲ ተወልደ ኣብ ቅድሚ ኣምላኽ ምልኩዕ ነበረ 3 ወርሒ ድማ ኣብ ቤት ኣቡኡ ፀንሐ ምስ ተደርበየ ግና ጓል ፈርዖን እናልዒላ ወዳ ክኸውን ንዕቤቶ ሙሴ ከዓ ኩሉ ጥበብ ግብፃውያን ተምሃረ በኋላ እውን ግሩም ከዓ حيال نبرة وسي ودع 4 ዓመት ምስ ኮነ ናህዋቱ ደቂ እስራኤል ክበፅሕ ብልቡ ሓሰበ ናይ እግዚአብሔር ቃል መለ
እግዚአብሔር አምላክና መስዋዕት አበን አብርሃም ተቀበል ከአብዲ ሳቆት ወጃፉን በቃዳ ያዘውረን ከሎ በተሆም መስዋዕት ዝማዛታና ተቀበል አብዱማ አውላለ ቀጽ አውላለ መስላውና ወከዛቱ መንጽና ወዛና ነገር ሰባና ግሩና ሰማና ቀሰረ በተሰመዛን ወበታን ስርሊቃ ባና ባበተ ዘግረን ወበታው ሰምሳውሰን ዓለም ዘላና ያወራጓዝ ወሰላም አንተ ሰምሳን ቀሰክ ወበታን ስርሊቃ ባና ባበተ ዘግረን ሱባፓስ ና ጳውሎስ ዘግረን ወበታን ማንተም ዘና ጳጳሳት ኤጲስቆጶሳት ቀሳውስት ዲያቆናትን ዘክር ወበታን ላይተን ሰላት ላይ በተሩ ቅዱስ ስባት ሰዋት ከቅዱስ ላይ አብዙ ዋና ሁሉ ዘማት ካብዝገሩ ورغت البناء لفات الثلث لفات القرآن وعن الغاص النفس كل زلك وسعد العالم على النبي هو بدام لا يتنسب صلاة غيبة القدس صلاة كبس لا يرعى وضعنا من زمان كابزقون ورغت البناء لفات الثلث القرآن يقول وعن الغاص النفس كل زلك وسعد العالم على النبي يعني منك غمز ملاك تستغل بزيادة الجزء ولا يتعب لا غد تستوس حياتنا معك قلنا صلتنا نبدأنا فكرة جميع قلنا شغل المستسام لقنا زول قلنا صرنا معك وعدنا معك قلنا سكرنا الملكي يا لنا ولا جاملا سيبل صلاة من حاجاتنا عقلنا لو بيتنا من الله حتى نستسمك ونستسمك سيبل ولا يبعينا سبحانه كده سيبل ولا من يلام لحنا زول سيبل بيتنا من عننا يسوع سبعكم تعالوا زوجكم عرض حاجاتنا عقلنا سكرنا لمنكي يا لنا
Thank
Grazie mille, cosa le trovate la guarda, ci danno caldo su Satani Maria, su Cavadoni, لا تبرع لا تبرع لسانات ولا التحل العرب والأبصار أقل بالاسم والسماء والسماء أبونا السماء أنا هو كما أقول قلب زوج كذا خمسة كذا من سنة
كم سمعنا يغسر عمر سمع تراين أركض حادي ثلاثة سسة ميتي سنة إبراهيم ونغفر بارغنا أزغال سقط عدد الممسس ما تمثلنا نقول أو بروك زاوية كل زاوية زاوية نحن بروكيون أبا مسلوه والواحد يتعامل عنا يسوع بروكيون والواحد مسلوه تراكيت الممسس بروكيون بيرسل
ويتا بارك أو غير ما توصل كمزمرون هواريان ويتا مدعنا سوسو دي أو زيادة سنجد قال بارك زلالة بعلم كونس كان نبيت ويتا مدعنا سوسو وغير ما توصل بعرف كلته أو حالة سجاب حسن تسلسل يسوع بزمن نقول هيرودس أبتليهم مدري يودا مستولى ونو كواغر نورا زتلعلو سبب የተሰጠወለደ ንጉስ አይሁድ አበይ አሎ ከሆኑ በመብራቅ ሪና እሞ እንሰግደሉ መጽና እናወሉ ናብ ኢየሩሳሌም በጽሑ ንጉስ ሄሮድስ ተነዚህ ሰሚዑ ተሸበረ ሁላ ኢየሩሳሌም ውን ምስኡ ተሸበረት ንሱ ድማ ንኩሎም ሊቃነ ካህናትን ናይ ህዝቢ መምህራንን ሕግን አኪቡ ክርስቶስ አበዩ ዝውለድ ኢሉ ሓተቶም ንሳቶም ከዓ ኣቲ ቤተልሔም ምድሪ ይሁዳ ንህዝበይ እስራኤል ዝባስዮም ሹም ካባኺ ክወፅእ እዩ እሞ ካብ ሽማሙንቲ ይሁዳ ኮቶ ኣይትንእስን ኢኺ ዝብል ብነቢይ ፅሑፍ ስለ ዘሎ ኣብ ቤተልሔም ናይ ይሁዳ እዩ በልዎ ሕዚ ሄሮድስ ንሰብ ጥበብ ብሕቡ ፀውዖም ካብኣቶም ድማ ዘመን እቲ ዝተረኣዮም ኮኸብ ኣፀቢቑ ተረድአ ናብ ቤተልሔም ድማ ሰደዶም ከድኩም ብዛዕባ እቲ ህፃን ኣረጋጊፅኩም መርምሩ ምስ ረኸብኩምዎ ኣነ ከዓ መፅአ ክሰግደሉ ንገሩኒ በሎም ንሳቶም ከዓ ካብ ንጉስ ሰሚዖም ከዱ እኖ እቲ ብምብራቅ ዝረኣይዎ ኮኸብ ኣብ ልዕሊ እታ ህፃን ዝነበራ ቦታ መፂኡ ክሳብ ዝቐውም መርሖም ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጎሱ ናብ ቤት ኣትዮም ነቲ ህፃን ምስ ማርያም ኣንኡ ረኣይዎ ተደፊኦም ሰገድሉ ሳፅኖም ከፊቶም ከዓ ወርቅን ዕጣንን ከርበን ገጸ በረከት ሃብዎ ናብ ሄሮድስ ከይምለሱ ብሕልሚ ምስተነገሮም ድማ ብካልእ መገዲ ናብ ሃገሮም ተመልሱ ሰማይን ምድርን ክሓልፍ እዩ ካልእ ግን ኣይክሓልፍ እዩ ገለ ጎይታ ንደቀ መዛሙርቱ كل
سمع كسر بوده بوده سلطة وعلى تجيبنا وإذا لا يسوس Yeah.
قربان يقبل تزيفون يقبل زيتان زراو كلارو بركة وعم من الجلاب الفقر بخنزلهم عملنا غازم من حادث العذاب زلوا هيدرك إذا يكسبوا ساعات من تنتابوا قبل ما هم نقولوا معك أساسية تبيكم أمنا كرسة سكان من تقربكم كم مقبلكم على فنزل الليل أنا قاعد أسكن سيئا درفن سنعكم تسكركم أنا قاعد أسكن سيئا ولا ساكر زند كاركسيس أو ساكو زندناكر أو زكون لك وسبيت كريستيان ليامر ويته كما قال لكن يسوع كريستوس وانسى سارة إلهية تبرع مركب وينتصر بها جالسة كهنة بركة نابك زيادية ቅዱስ ዲዮስቆሮስ ደረሰና ቁርባን ምስጋና ጸሎቱን በረከቱ ምስልስል ጳጳስና ጳጳስና ጳጳውሎስን ሁላትና ህዝበ ክርስቲያኑና አህጉራትና ኤርትራ ኖርዌጋ በረከቱ ምሕረቱን ያዕሉና ዘላለም ዓለም አሜን። እግዚአብሔር ምስለ ኩልክሙ
ጥቆና ሊቀበለና ንሳ ጉርቲው ሃይማቲው ገብረ መድኅን ወደ ተሰበት መንግሥተ ሰማያት ወሰና አዝናና ሰና አቡነ ዘበሰማያት በል እምቅድመ ዓለም ወእስከ ለዓለም አሉ እግዚአብሔር በዝስክቱ እግዚአብሔር በመለኮቱ እግዚአብሔር በመንግሥቱ ቅድመ ወጋሕታ ጽባሕን ቅድመ መዓልትን ለይትን መላእክትን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተገብረ ገጽ ምድሪ ከይተረኣየ ሓመልማላት ከይቆመቆሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋክብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነብሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም በኣርኣያውን ብኣምሳሉን ከይፈጠሮ ትእዛዙ ከይብረሰ እግዚአብሔር ኣብ መንግሥቱ ኣሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ ወቅዱስ ርእሰ ሊቃነ ጳጳሳት አባ ጴጥሮስ አቃቤ መንበርነ ወብፁዕ ጳጳስ አባ ጳውሎስ እዘያፍቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህነ ወዮሐንስ ወስሉስ ቅዱስ አወልድ ወመንፈስ ቅዱስ ወቁራን ክርስቲያን ዝኾኑ ዝማኅበረ በሰማያውያን ምድራውያን ይባርክ ጸጋ መንፈስ ቅዱስ ናባላላና ቅዱስ ቤተክርስቲያን ካብ ደገዳት ምሕረትን በሃይማኖት ከምዝርዓው ገበረና ምነው ስላ ሰብኣዊ ዛመጣት ኣስፋስ ፈጽመና ኦ ጌታ ኢየሱስ ክርስቶስ ዓማም ዝባል ፀሓይም መፈውሶም መገሻን ዝኸዱ ኣቦታትናን ኣደያትናን ኣሕዋትናን ኣሓትናን ብኩልዕ መገዲ ብርሃኖም ሰላም ጥዕናንን ኣቦቶም ረሶም ንፋሳት ሰማያትን ዝናማትን ባርኽ ከመጠን ጸጋኻ ናይ ዝዓመ እዚኣፍረምዱ ባርኽ ኣብ ገጽ ምድርኻ ዘወትር ሓጐስ እንተልና ንበረና ሰላም ከኣጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽንዓትን ሓያላትን ዝኾኑ ምለስ ብሻዕ ቅዱስ ቤተክርስቲያን ካል ዝርከቡ ሊቃውንቲ ቤተክርስቲያን ሰላም ሃብ ኦ ኣምላኽና ነፍሶም ከም በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎ ውኑዕ ሃይማኖት ኮይኖም ዝመቱን ዝዓረፉ ነፍሳት ኣቦታትናን ኣደያትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ዝመዋትዋቦም ከምሎም ብዕጣን ብቁርባን ወይኒ ብሜሮም መጉራቲ ብመጋረጃ መጽሓፍቲ ምንባባት ብኣቑሑ ቤተ መቅደስ ንዝሓልዩ ባርኽ ክርስቶስ ኣምላኽና ንምሕረት ንምርካብ ዝምሳናታትዎም ዘሎ ኩሎም ራሕራሓሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ዘቕርቡልካ ኩሎም ተቐበሎም ንዝተጨነቐ ሰብነት ኩላ ሓጉስ ብጽኑዕ ማእሰርትን ተኣስሩን ኣብ ስደትን ኣብ ምርኮም ዘለዎም መሪ መግዛእትታት ተባሓዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንሳስና ኩሎም ኣብ ሰብኣዊት መንግሥትካ ሰክርዎም ንዓይ ንኃጢአተኛ ባሪያኻ እውን ዘክረኒ ኦ ጌታ ህዝብኻ አድህን ንስኻ ባርኽ ክሳዕ ዘላለም ዓለዎምን ዓብዮም እግዚኦ ተሳሎ ለሊቃነ ጳጳሳት ኤጲስ ቆጶሳት
قاعد تمارا لسيكم سبتراي ببنش تعبي أبصر سعامة تعبي كانوا استطمقين كم سبقوا صوم بصوم ما برغا هذا ربجي أولو استفتني بعيل ملوكوت نغزال السلمة السعارة
አምላክነ ህብረተ መንፈስ ቅዱስ ሰናይ ከመ
كل سبت حابت كل أعوى سمايون حابت نعازت ريم سيزيابي تعالى رغنا صلوها موتي فوتو كاب صحي كاب كل نبات فوق تدبق بسرعات ناتنا سنة نساق قدامي توينات الكباب مكان كلنا كل تحدث بتولدنا نفس كانت المحلات نساق كاب كل تملس كل أي مسازنا يمخلون تزازات الناتايو صناعتنا أمرنا تايو نقصات بقى يمسو حيالات بقى سلكي صحفهم حبيتي بقى يهم مقالنتي بقى رستمن سزمات يورسو زوج قوات فكر زحلوات بمنا عازت ريم خامس زابير وقصي لهم بما قد حقت خيتها وحقني صرت حدر زوج قوات ريت تخطوهم بما قد مزاقتهم تدلغت من ما صرت سلكت مالالس وتنخل زبل نسو يفلتا تنخل زبل نسو ما قد داغنا نسو يعقو فتاوين إسرائيل قدسون هاو بدحرزي عم مدر ترأيت كم سمون تمالالزت انه قزار اسها بيتها نسأت شبعة عنودا قمت سبحتها حاردت هاي قزار ساوينا بنازلت عقل قلتاو بنوي حسبت سارت تباب بداني لوتو زاب زوان بتباسقاو وتزايد بزاد دمو
على جبرت مركز هم كزيار ربنا على ما تعترف ما يسوون سبات كان صعب ربنا يسلم وجرا كون بناتهم وهو يتخلى عتاتهم من هذا كلهم صالوا وقتسوا من زمرة ربنا على جبرت ما كذا ما كذا من زاد من ورنا حتى عتيسر اللي كلهم صوتنا سبات كاو كبدل كبر كنا لهم وهو يتابع نزار ومن سارهم نحسوا كلنا خان تبدلنا كعد قلنا سريلنا ناسيلنا ولنا زيارة الله نصار وقتسوا ما بيتاستفتحنا الناس أزوج عنا ورنا نخلصوا كتير ما تتنيا برينا زوجنا عجبا ربطاني وقتان بزر سلكا فانا بكر زكرو تقافنا بطول زكرو وقتان نمكر زيابير الله كره حقنا زكرو سلك بسلام نحدو وقتان نلقى بعض البسكوبسات المغزى وسط الدياقونات أنا بنستي سن مزمرات عندنا كل المنقصات المدان الطوال زي النزات ما تزوجتن أنستنا رجوتن أنا زاق تستخدم سان قانون زلوز وأقول لهم ذكرهم نتكلم زات معي وقتان بمتاعي ما نتصنع عن زماتو
أبناتنا نبياتنا نحواتنا نحاتنا ذكرهم نصوم صابرا مساكن يعقونا بمعنا وكل بدل بعدة حاسقا محال موقزنا لنا بعدة فرصة مسكحات مسارنا وقصبارات لنا وبدا طبابنا حائل اللي بنسوا علينا أمرنا من أغشاء صفاتنا نخلق بسيطة كاجزاء زلام بسيطة أمرنا وبدا فاركان ليت كان بساق بسمع الله سمع رسولنا وسان صلاتنا من صلاتنا صحابنا وبدا لا يسكسوس سوم سوم فسكر سوم برزت أمو زلنا كانوا مسان زلالة مالمنا آمين نذر
ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ أقرب بالله سبعة دب البيت
ያሉ ሽቡነት በክርስቲያን ለዓለም ዓለም አሜን። ወይን አድጎም ለርቋን ከፍሎ ለአሃዱ እግዚእ ኢየሱስ ክርስቶስ ሐዋርያቱ አላ ነነሰ ተምህርነ ከመዝራዊ ወንተአመን ወተአ ከመይፍሎ ለወልደ እግዚአብሔር ሐዋርያቱ ተወልደ መለኮተ እግዚአብሔር አብ እንከነ ኩሉ ዓለም ከመ ኢኮነ ዋህድ ባሕቲቱ አሐደ ወካልእ ተወልደ በሲል በዳህሪ መዋዕል ወኮነ መትሕት ወነአምን ቦቱ ከመዝ ወነአምን አሐዱ ውእቱ ለሊሁ ከመ ይልበስ ሥጋ ወይትዋሃድ ቦቱ እሙነ ወለሊሁ ከመ እምድኅረዝ አሐዱ ውእቱ ወልደ እግዚአብሔር አብ ወሰበ ነሥአ ሎቱ ሥጋ ፍጹም እምቅድስት ድንግል ማርያም ወላዲተ አምላክ ተወለጠ ወይተመይጠ ለከዊነ ሥጋ ወሰብእ ለብሰ ሥጋ ይወፅአ መለኮቱ ለግሙራ አላ በዚአሁ ይሄሉ ዘልፈ ዘለሊሁ እግዚእ ወይቤ አንትሙ ተአምሮ ከመ ጸጋ ነዲየ በእንቲአነ እግዚእነ ኢየሱስ ክርስቶስ ዘባይሉ ውእቱ ከመ ትበሉ አንትሙ በእንድሌተ ዚአሁ ነጽሩ ይእዜ ሀበ ልዕልና ህላዌ መለኮት ዘሃሎ ለዓለም አወቀ ዘንተ ከመዝ በጥቂቅና ወትሕትናሁ ለትስብእት ዘለብሰ ዋህድ ዘይትዋሃድ እምክልኤቱ ህላዌያት ወይትረከብ ትምኒተ ነገረ ፍካሬ ብእድ መለኮት ዘይትነገር ወትስብእት ነዳይ ውእቱ ጥቀ ወይትወሃብ ሎቱ ኩሎ እምሰማይ ወለእግዚአብሔር ሎቱ ኩሎ ወውእቱ ህሉ ቅድመ ኩሉ ፍጥረታ ወትስብእትሂ ኮነ እግዚአብሔር ወአቁ ህሉ ውእቱ በኩሉ መዋዕል ወሐቲቱ ባይል ዘአማነ ወመለኮቱ ኮነ ነዳየ በእንቲአነ በፈቃዱ ወተመሰለ ኪያነ ከመ ይኩን ህላዌሁ ለሰብእ በትስብእት ልዕልና መለኮት በክርስቶስ ኢየሱስ ወይረግ እምኔሁ አቅመ ንድየት ወነሳኢነ እግዚአብሔር አብ ምስሌሁ ወአንበረነ በየማኑ በሰማያት በኢየሱስ ክርስቶስ በከመ ሶበሰ ይለብሰ ክርስቶስ ህላዌ ዚአነ ነዳያተ ዘባይሉ ውእቱ መለኮቱ እሚደለወ ህላዌ ዚአነ ይኩን በውስተ ዝግቡር ወእንዘ ህላዌሁ ለሰብእ ነዳይ ውእቱም ስጋት እፎመ ይትበሃል ከመ ውእቱ ነዳይ አዲ ሜለ ዳግመ ወለዝንትሰ ይደሉ ከመ ንብሎ በእንተ ዋህድ ወልድ እግዚአብሔር ዘነድየ በእንቲአነ ከዊኖ ከማነ ዘባይሉ ውእቱ ወእንከሰ አሐዱ ውእቱ ክርስቶስ ወልደ እግዚአብሔር ዘተሰየጠነ በሎሙ መርገመ ኦሪት ወጾረ መርገመ በእንቲአነ ከመ ጽሑፍ ርጉም ኩሉ ዘስቁል ዲበ ዕፅ ወመጽሐፈ ሕግሂ ያጠይቅ እስመ ዘሃሎ መትሕተ ልዕል ኃጢአት ርጉም ውእቱ ክርስቶስ ንጉሥ ዘየአምር ኃጢአተ ተኮነነ በእንቲአነ ወተአገሰ ኩነኔሁ ለአመፃ በእንቲአነ ወተወክፈ ሕማማተ ዘይደልዎሙ ለእለ እሙንቱ መትሕተ መርገም ዘይመጠኑ ኩሎ ፍጥረት ሶበ ሞተ አእተተ ኃጢአተ እንተ ኮነት በዕልወት ቀዳሚ በዕልወት ፍጥረት ለዓለም ወተሰየጠነ በደሙ ወተሳየጠነ በለመባቲቱ ኩሎ እለ መትሕተ ሰማይ ሶበ ሰ ውእቱ ብእሲ ዑሩግ እምነ መለኮት መኑ እምክህለ ይብል ኩሎ ይትማጠኖ ወመሰ አይመርነ ከመ ውእቱ እግዚአብሔር ዘኮነ ሰብእ ወሐመ ምስቀሁ ባቲቱ ወኩሉ ፍጥረት ከመ ይምንት በኀቤሁ እንከሰ በሞተ ዝንቱ ሥጋ ባቲቱ ወኮነ መድኃኒተ ለኩሎሙ እለ መትሕተ ሰማይ ለዓለመ ዓለም እስመ ውእቱ ሥጋሁ እግዚአብሔር ቃል ዘውእቱ እግዚአብሔር ወንሕነ ነአምን ዘበጽድቅ ልደቶ ከመዝ ወህቀ ሐፀ እምነ መላእክት ዘይሰግዱ ሎቱ መላእክት ያነብር በየማነ አቡሁ ወባቲቱ ናሁ ተአውቀ ምክንያተ ዝንቱ ነገር ዘውእቱ ርደተ ሀበ አቅመ እጓለ እምህያው ወነሣ ሥጋ መዋቴ ወረሰዮ ሎቱ ለባቲቱ ወሐመ ቦቱ ፈቃዱ እንዘ ኩሉል በአርያም ክብር ወስብሐት ወእንተ ሕማመ ሞቱ አብጠለ ሞተ ወሰአረ ሙስና ከመ ይኩን እንከ እስመ ሕይወተ ወርስት ውእቱ ወለእመሂ ተሰምየ ኢየሱስ ሐወፀ ሕገ እምነ መላእክት ንሕነሰ ኢነአምር ከመ ውእቱ ብእሲ ፍሉጠ እምነ መለኮት ለፌ በገጸ መካን አላ በሪሁ ዋሕድ ቅዱስ ውእቱ ወኀደገ መካነ ሉዓሌ ክቡር ዘመላእክት ወስርዓት በእንተ ዘኮነ ዘበአማን ሰብአ እስመ እጓለ እመሕያው ይሐጽጹ መላእክት በልዕልና ወክብር ወስብሐት
زالو وستيتو ملائك اسم إيسقاويان وإن واتيان منتو ولد سر اليهود أكسا لنت هماماته كما زي أتيتو رسوب أتيتو واتو زهاز أك ملائك بنت أكمة تسبيت زوبنا وتو عادي مال اليهود لنا ملكوت كما كلامي قبروا ووطي سكولو كلهم ملاك وينبروا لمن بلا ملكوت زي ملائك يقوم عودا ويسبهوا وكل جزية حيالات ولكانات مكانات ويسبهوا ويسميه وأجزيك لقال زيابيا زبنا أحدهم سلسقا زنسا بزيت نقر قبل سقا بصوم زبطو نفس لباويت وعقو وضزنبر نفس زكما يبيرو عراويان سبب كم زي ساعات سقا ودم زوؤتو ልደት በስጋም ድንግል ቅድስት ወይዜ አሐዱ ውእቱ እግዚእነ ኢየሱስ ክርስቶስ ወልደ እግዚአብሔር ተነሥአ ሥጋ ሰብእ ተወልደ ቦቱ ወይሄሉ ለዓለም በዘዚአሁ ግብር ወአብጠለ ሞዓተ ለሞት እስመ ሕይወት ውእቱ እግዚአብሔር ወይደሉ ናይምር ከመ ሥጋ ዚአሁ ውእቱ ቦቱ ጥዕመ ሞት ወለሊሁ ተንሥአ ወአብጠለ ሞተ ወወሀበ ለትዝምደ ዚአነ ዘለቱ ሀብተ ህላዌሁ وزي قبل زوجته شدة موت وأبطلت موعات أقوى ذبسي هزوز كمان على قبر وضتك معك ما قال النياو وبنت زنتون أمن ونملك وضو تسعتك سقا ودم قال زيابير وقنا سبع كمان ونبر وزيعو قبر ملكوتو راتو ورقون يعرف فقنا بكرسيان هارون وعرامين
ቁርባን ወሳነዩ ቃል አይኮነም ዝተቀደሰዩ ቃል አይኮነም ዝተቀደሰዩ ዘቁርባን ክቡር ፍጹም ሰማያዊ ዘቁርባን ክቡር ፍጹም ሰማያዊ ቅደስና ተራ አይኮነም ምድራዊ ቅደስና ተራ አይኮነም ምድራዊ ሱራፌል ኪሩቤል አጥንት መንበር ከሕዝብ ቃሉ ፈጽሞም ከሕዝብ ቃሉ ፈጽሞም ዘቁርባን ክቡር ፍጹም ሰማያዊ ዘቁርባን ክቡር ፍጹም ሰማያዊ ቅድስና ተራ አይኮነም ምድራዊ ቅድስና ተራ አይኮነም ምድራዊ ቅድስተ ሕይወቱ ንዝተመገቦ ደመ መለኮቱ ንዝተሰከሞ ማየ ሕይወት ንዝተሐሰቦ ሰውነትን ሲሆን ዘይተበሎ መለኮታዊው ዘቃጽናለዎ ፍርሃት ቀኒኖም ዘይተበቀሎ ዘቁርባን ክቡር ፍጹም ሰማያዊ ዘቁርባን ክቡር ፍጹም ሰማያዊ ቅድስና ተራ አይኮነም ምድራዊ ቅድስና ተራ አይኮነም ምድራዊ አምላክና ንሱዩ ታብያኒ ብዝሒ ምሕረቱ በደልና ዘአሊ ብዝሒ ምሕረቱ በደልና ዘአሊ አሜና ምንና ተበድልና ሎና በድፍረት አይኮና በፍርሃት ቀዲምና በድፍረት አይኮና በፍርሃት ቀዲምና ከንዝራናዮ ቁርባን ወሳነዮ ክምካል አይኮነም ዝተቀደሰዩ ክምካል አይኮነም ዝተቀደሰዩ ዘቁርባን ክቡር ፍጹም ሰማያዊ ዘቁርባን ክቡር ፍጹም ሰማያዊ ቅድስና ተራ አይኮነም ምድራዊ ቅድስና
ብዙ ይካሉ ሰሚዖን ብዙ ይካሉ ሰሚዖን ንናሰ መጊና ለፊና ሕይወት ለፍመን ስጋና ኮይኑና ድህነት ለፍመን ስጋና ኮይኑና ድህነት አብሊን ዓወን በሂውና ባሉ ረዲኡና ስለ ወላዲቱ ምሕረቱ ይሁና ስለ ማርያም ድንግል ምሕረቱ ይሁና ዘወላ ክቡር ሰማያዊ ዘወላ ክቡር ሰማያዊ
Amen.
የዕለታት እኪት ከዘመን መልሱ ሰውረን እግዚአብሔር ዳሴን አዳሴን ዕለት ጌጡ ቀበል ነው። በልደቱ በጥምቀቱ በትስበቱ በልደቱ ጊዜው ነው። ዛረቡ ነፍሳት አቡዳትነት ጌታትን አመንግስቱ ይቀበል ነው። ሰላሙ ዛፍ መድኃኒዓለም ክርስቶስ አቡነ ዘበሰማያት ነው። ቅዱስ ነገስታት መኳንንት ናዘር ቅዱስ ናዘር ተቆጥዋዓ ቅዱስ ቤተክርስቲያን ካዓልዋ ናብዛ ቅዱስ ቤተክርስቲያን ዝመጻእኩም ዝተኣከብኩም ዝጸለኹም ናይ ጌታና መድኃኒና ኢየሱስ ክርስቶስ ቅዱስ ሥጋው ዝበልዓኩም ክብሮም ዝሰጠኹም ፍልጠት ይኹም ዘይፍልጠት ዝበልኩሞ ስጋው ስጋ መለኮት ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጌታ ሰራዊት ወዲ ንጽሕቲ ማርያምን ብድንግል ዓለማ ምድናስላም ጽናት ዝኾነት ኃጢአትኩም የደገልኩም ዝሓለፈ ይመዓርኩም ዝመጽእ ማይዓልኹ ዘላለም ዓለም አሜን። ሽሮ ማርያም ክርስቶስ መልዓሰ ተወሰብሲብ ድማ በንተ ማርያም ማርያም ክርስቶስ መልዓሰ ተወሰብሲብ እግዚአብሔር ያሉ ስለኩልክ ሰላም ይኖረና ሰላም ትምጻና ሰላምና በእና እንደዘና ተቀደስና ቅዳሴ ተቆረብና ቅዱስ ቁርባን ስጋው ደሙ ሕይወትን መድኃኒት ሆነና ነፍስ አብርት ይዋዕማት ገብረ መድኅን ወለተ ሰንበት መንግሥተ ሰማያት ወሰና አዝናና ዘለና ስሞት መንግሥተ ሰማያት ወሰና አሜን። አቡነ ዘበሰማያት ይታወስ ለዚህ ነው አምላክ ነው ዳንስ ድረስ ካለ ይባላል።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አማሙስ ለተበዛበት ኮነ ሰማዕተ ቅዱስ አውስግኒዮስ ቅዱስ አራሁት መዋዕል ለቆስጠንጢኖስ ንጉሥ ወኮነ ያመልኮ እግዚአብሔር ወውዛ ምሕረተ ይገብር ለነቢያት ወለምእመናን ወሰብአ አስተርአዮ ለቆስጠንጢኖስ አምሳለ መስቀል በቅዱስ ሰማይ እንቅድመ ይእነ ለእግዚእነ ክርስቶስ ወያእመረ ዘንተ ተአምረ ወቀርበ ሀበ ቅዱስ አውስግኒዮስ ወንጌሎስ በዛቲ ትምህርቱ ለእግዚእነ ኢየሱስ ክርስቶስ እስመ ያለው ሰራዊቱ ለንጉሥ ዘይፈጥር ጸውዕ ስሞ ለእግዚእነ ክርስቶስ ወሰቆሙ ንጉሥ መጽሐፊ በትምህርተ መስቀል ማለት ኮነ ክርስቲያናዊ ዘአማን ወአቀመ ቀርነ ሃይማኖት ዘክርስትና ወሀይወ ዝንቱ ሀራ አውስግኒዮስ እንዲረ ቆስጠንጢኖስ ወንድሮሙ እስከ መዋዕሊሁ ለልያኖስ ከሃዲ ውእቱ መዋዕል ኮነ መዋዕሊሁ ሊቀ ወአሰርተ ዓመተ ወእንዘ ውእቱ ያንሰሱ ውስተ መራዊተ ሀገር ዘአንጾኪያ ለቆሙ ለክልኤቱ እደው እንዘ ይትበአሱ በይናቲሆሙ ወፈቀደ ይልቆሙ ገብረ ሰላም አክሊል ወቁት አረጋዊ ክቡር ወገብረ ፍስሐ ወሰላም ወሆረ አሐደ ብእሲ ሀበ ንጉሥ ሉልያኖስ ወአስተዋረዮ ለዝንቱ ቅዱስ አውስግኒዮስ እንዘ ይብል እስመ አውስግኒዮስ ኮነ መስፍነ ወኮነ በፈቃዱ ወአብጽሖ ንጉሥ መዓል ወይቤሎ ኦ አውስግኒዮስ መኑስ ይመክር መስፍነ ወመኮንነ ወይቤሎ ቅዱስ ለምን አደረ አምልኮቱ ለእግዚአብሔር አዜ ኩሉ ዘነፍስከ ውስተ ቤሁ ወሰገደ ለጣዖታት ርኩሳን ወኢተለውኮሙ ለመገጽ እለቅኔከ ወአስር ወርቁ ራሰ ክማከ ምስለ ቆስጠንጢኖስ ዓመተ ወምስለ ወልዱ አልቦ እምኔሆሙ ጊዜ ዘከማከ እስከ አንተ ሀቤብ ፈሪሃ እግዚአብሔር ወአምልኮ ጣዖተ ርኩሰ ወሰሚዖ ንጉሥ ከማ ጥቀ ወአዘዘ ይስቅልዎ ወይደይ ውስተ ገበዋቲሁ ደብረ እሳት ወገብሩ ሎቱ ዘንተ ኩሎ ውእቱ ሰይፍ እከስ በእንተ ስሙ ለእግዚእነ ወሰወደቅነ እምኮነቱ አዘዘ ከይእቱ ልብሱ ለሰብእ ወሰወሰድዎ ሀራ ሀበ ይጥልዎ ሰአሎሙ ከመ ይትአገሡ እስከ ይጼልቁ ሲፈጽሙ ጸሎቱ መቶ ብሶት ሞተ ወነሣ አክሊለ ስብሐት መንግሥተ ሰማያት ምስለ ኩሎሙ ቅዱሳን በረከቱ ቅድስት ትኩን ምስሌነ ለዓለመ አሜን። ሰላም ለአውስግኒዮስ ለምስጢረ መስቀል ዘተርጎሞ አነ ቆስጠንጢኖስ ማእከለ ከዋክብት ነዊሞ እንዘ ያጽቦ ልክና ወስናው እያጥቅሞ ሚእተ ወአሰርተ ዓመተ መዋዕለ ሕይወቱ ፈጽሞ በእንተ ብሉይ ስመት ለውቃው ደሞ ወዛቲ ዕለት አይሁድ አባ ማቴዎስ ሊቀ ጳጳሳት ዘእስክንድርያ እምንቆም ላቡ ሊቀ ጳጳሳት 87ቱ እስመ ለዝንቱ አባ ማቴዎስ ኮኑ አበዊ ከነገደ እስራኤል ወምእመናን በክርስቶስ ፍጹማን ምግባረ ሰናይ ወስሙ ለአቡ ስምዖን ወስማ ለእሙ በርበራ ወሀበ እግዚአብሔር ቤተ ዘርአ ለዘይልቅ ስሙ ያዕቆብ ወለዘይልቅ ስሙ ማቴዎስ ወለዝንቱ አባ ማቴዎስ እንዘ ሀሎ በከር ስለከባ ለእሙ አባ ጴጥሮስ ኤጲስቆጶስ ሀገረ አቡፌስ ወሰበርያ ወረደ እምላዕለ አዱ ወቤላ ወበሲቶ ብሉት አንተ ብሉት ፍሬ ከርስኪ ወናሁ ይወፅእ እምኔት ኮከብ ብሩህ እግዚአብሔር በስብከቱ ከማርቆስ ወንጌላዊ ወሰበኮነ አሰርተ አምስት ዓመተ አይረፉ አበዊሁ ወእምዝ ሆረ ሀበ አባ አባ ቆሙ ዘበቅዱስ አቡፋና ወሰአሎ ከመ ያመንኩሰ ወቤሎ ቅድመ ተሰንአው ምስለ ሩቅ ዘይልቅ ወእምዝ ተሴር ከመ ይጣርየ ወሰሜዮ ተመይተ እንዘ ይትክዝ በወፍኖት ተራክቦ ቅዱስ ሚካኤል መልአክ በአምሳለ መነኮስ ነበሮ ከመ ይከውን ተአምራት በደዊሁ ወፂኦ ሀበ እቡሁ ያዕቆብ አገብሮ ከመ ይልኮ ይመንኩስ ወሰበርዮ ሆነ ሀበ ደብረ አባ አሞኒ ዘደብረ ቶና ወተማኅፀን ቤተክርስቲያን ወሰበሰአሉ መነኮሳት ለሁ በእንቲአሁ ሀደጎ ሆነ ሀበ አባ አባ ዘደብረ አቡፋና ወአመንኮስዮ ወተጋደል በጾም ወጸሎት እስከ ተለዓለ በጎሉ እምእልሃሉ ይሄ መነኮሳት ወእምድኅረ ኮነ አሐደ ዓመተ ወፃ አባ ጴጥሮስ ኤጲስቆጶስ ሀበ አባ አባ የአቦቻዊ ኩኖ ረዳርዮ ትዕግሥቶ ወጥበቦ ወነሣ ምስሌሁ ዘእምነ ፈቃዱ ወነበረ ምስሌሁ እንዘ ይተክዝ ኩላ ሌሊተ
እንጂ እርበተ ፀሐይ እስከ ይሰርቅ ወሰበኮነ አሰቶ ስምንት ዓመት ወንዘተ ወልድ አዞ ኤጲስቆጶስ ወሲነ ቀሲሰ ዘመነ ፈቃዱ ወሰበሪ የሰይጣን ትጋሆ ባ ውስልባሃቲ ላይ እስከ አርአየት ተገጻ ወሰአለት ከመይስክ ምስሊያ ወጸለይ አባ ማቴዎስ አበ እግዚአብሔር በአንድ እስከ ፈቀደ ለመዊት ወንዝ ባ ሀለ ኤጲስቆጶስ ዋስተቆ ከመይፈኑ ሀበደብሩ ወሰበኮነ ኤጲስቆጶስ ባ ውስተ ቤተ መዛግብት ወነዛ ልብሰ ክህነት ዘኤጲስቆጶስ ለውስ ሲወጡ በሞተሮ በተነስቲ በመላጺ ዋኖረ ውስተ መካኑ ከመቀዳሚ ሌሎ ኤጲስቆጶስ ምሳሌታውን አባ ማቴዎስ አንጽ ሊተ ልብሰ ክህነት ከመ ቅድስ ሲሆን ወሰደ አምፃ ሎቱ ወርቁ ክህነት ከመ ጽራዋት እፅ ወሪ ኤጲስቆጶስ ተማ አጥቀ ወይቤ መኑ ገብረ ዘቅተ ወይቤ አባ ማቴዎስ አነ ወርቁ እስመ ከላክን ሀዊ ወንዝ ካለ አቢ ገብ ወእደ በዝሙ በስመ ካም ወፈኖ ኤጲስቆጶስ በመዓት ወፀሐፍ ግዘት ረሰአለት በዲያው ከመይስክር በበክልኤቱ መዓት ወበክልኤቱ ለሊት ክልኤተ ቤተ ወይድ ውስተባት ወይ ውስተ ቤት ዘመነ ቤተክርስቲያን በዚህ ጸሎት ወትወፋ አባ ማቴዎስ ዛንተ ገድለ እስከ ክልኤቱ ዓመት ወሰኔ ኤጲስቆጶስ ውስተ ፈኖ ወለቱ ብራኬ ወቅታ ግዘት ወንዝ መጻቢው ያዕቆብ ወመንኮስ ወጋል እስከሞ በሰይጣን ወንዝ ሆነ አባ ማቴዎስ ወሰደባ አባ አንጦንዮስ ወነበረ እንዘይትጋድል ብዙ ወሃሎ የመንኮስ ጻድቅ ዘስሙ ያዕቆብ ወየራእየ ዘከመ መጻ መልአክ ብርሃናዊ አባ ማቴዎስ ወተአምሮ ወአንበረ ወንጌል ይደርሱ ወሃቦ መርሃቶ ውስተ ዲሁ ወነዲሁ አባ ያዕቆብ ነገሩ አባ ማቴዎስ ዘንድ ራእይ ወአምሃ ነገር አባ ማቴዎስ እዚህ አውጥ ማገር ማገር ለጸሊኦ ስብሐተ ኮንቶ ማቀለት እንዘይፋ ወስተ ቅዳሴ ቁርባን ሪዮ ለዚህነ ነቢሮ በምስዋ ወይሰጥ ቢበጻ በአምሳለ ሕፃን ውስጥ ወጀ ፈጽሞ ህብስተ ቁርባን ይቆሙ ነዋ ሰዓት ዘቢዮ ለምን እንዘይገና ወይበጭ በአቢ ፍርሃት ወይነክር ለሆኑ ይዘት ራእየ ወሰበይሬ መወሩ ያነክር ምን ይሄ በእንተ ቁመቱ ነቢያ ሰዓት ወጸለየ ሀበ እግዚአብሔር ከሚስበቱ ዘንድ ግን ወሰበቦ ከሚቀድሱ በከመልማዶም ተሪዮም ዚህነ ሰቺቦ ሊበጻ በአምሳለ ሕፃን ወይገና በእሌሁ ለአባ ማቴዎስ ወሲሎ ህብስተ ወሰቢያ አንከር ወይ ስብሐት ለከ እግዚኦ ዘቱ አብይ ጸጋ ለወለሰብ ወሰብአይመነ ዘንተ አባ ማቴዎስ አምፃ ቅንዋት ዛቲ ወለካ ውስተ ብረኪዩ በለተአብ እስከ ፀሐይ እስከ አፄ ወፃ ነው ትጽ ወንዝ ወፃ ሆነ ውስተ ደረቁስም ለየ እንዘይታደል ብዙ ወሰቢያን ቃዱ ላይ ወነጽሮ ለዚህ ነቢሮ የማን አቡ ወሰብይነት ታሪክ የነጽሮ ውስተ ቅርያት በጠቤ ስባቲ ወንዝ ሰባይራ አባ ገብርኤል ሊቀጳጳሳት ዘቅድሚያ ሲሞ ሊቀጳጳሳት ዘነዱቃሉ ወረሰ ይላሉ አቃቢ ወሳኒታ ነገሩ ረአየ ዘሪው ከመይደሉ ውጡ ለሊቀጵስና ወሰኒ አባ ማቴዎስ አይመረ ከመያድሉ ወነሳ መላጼ በሆኑ ወሰሃባ ለልሳኑ ወመተራ ቤት ለሊት ነፃ እግዝእትነ ማርያም ወከጳት ወከላሁ ፎስ ወቤተ ልሳኑ ከመቀዳሚ ወንዝ ወሰዱ ወሀደ እስክንድርያ ወአም ሲሙ ሊቀጵስና በዓለ ፍልሰታ ለእግዝእትነ ማርያም አማስሩ ወሰዱሱ መናሴ ተሰማ ቃል ሰማይ ሲል ገድሎ ወአምጡ ርዕሰ ማርቆስ ወንጌላዊ ከሚያንኩር ውስተ ሕዝቡ ወሰሪራ ርዕሰ አመጣጡ ወአሚሃ ይነበረ ዲበ አትሮኖስ በዚህ ቁርባን ወይበው ውስተ ቤቱ በአብ ወወረዱ ወይበው ሀቢዮ እንሰት በኒ ወተነበየ ከመ ይነግሥ ዳዊት ንጉሠ ኢትዮጵያ እንዘሃሎ ለጂሶኡ ወድ አስፌራ ወገብረ ዝንተ አብ ብዙኃ ተአምረ ወፈውሶ ድውያን ወአንሥኦ ሙታን በሰበን ዘትበርሱ ወዋሊሁ ተሰይመ መኮንን እኩይ እንታይተ ስልጣነ ንስ ወአገበሮ ሊቀ ጳጳሳት ከመ ይሃቦር ጸባይት ዘይነብር ቀራን ስመ አብዮ ዘውቱ አባ ማቴዎስ ዝጠት አብዮ ወሰዱ ውስተ ቤቱ ጸዊሮም እሊአሁ ወይት ሰዓት ጻላ አባ ማቴዎስ ለእግዝእትነ ማርያም ከመዝ ሳነሶ እንጻ ለዝንቱ አለ ወይትኒ አስራያት ወትናግሮት እንዘትል ይትዝ ከመ እንድህለ ስምንቱ ሞት አለ ወሳኒታ ጽወም አባ ማቴዎስ ኤጲስቆጶሳት ሁሉም ካህናት ወሕዝብ ወነገሮም ዕለተ ዕረፍቱ ወማዕዶም በእንተ ሃይማኖት ወባረኮም ወሰበጽሕ አላቢህማ ነፃ ስእለ እግዝእትነ ማርያም ወጸለየ ነው ሰዓት ወሰአማ በሴት ወአተ በገጻ በትምህርተ መስቀል ወባረከ ኩሎ ሀገረ
እለኒ መናን በክርስቶስ ወንዝ አይረፍ በለተው በረከቱ ቅዱስ ተሃል ምስል አልማኑ አሜን። ሰላም ለማቴዎስ እንከላኒሁ ዘተበጻ ሰው ክብረ ዓለም ጸጋ በማርያም ድንግል ዘይሰምዕ ሰሚያ እንተ ነዘር ልሳኖ ሀበ ህላዊያ አርባ ሰበ ደረሰኒ ወመዓለ ክብራ ይዛቲለት ኮኑ ሰማ ያሬውኒዮስ ወሙዛን እልዋንስ ወለንጂኖስ ዘሮሚ ወስግዳ ዛሃወጾት ለአባ አሳኒት ወአውስያ በረከቱ ያህል ሲናማኑ አሜን። ሰላም ለአውስያ እንተ ተመጨት እንካዳ እግዚአብሔር ዘፈቀዳ አሃዙ አላቲ ዋቅርቡ ወለፍዳ ሰበከ ማይክኑ ፈረስ ቴዎድሮስ ወልዳ ማይብራጋን ተዘብ ቆይ አውዳ በስመ አብ ወወልድ ወመንፈስ ቅዱስ አሐዱ አምላክ አነ ስሉሱ ለትእዛዚለት ቦአ እግዚእነ ኢየሱስ ክርስቶስ ወስለ ተዝረት ወፈጽመ ጎሪ ወዛቲ ለጣይረት አቡነ ነው ዘውቱ አስር እንትምት አምዳም ወዛቲ ለኮን እገቱ ለኤልያስ ነቢዩ ሰማይ ወዛቲ ለጣይረት አብ ቅዱስ አባ መልኪያኑ ሊቀ ጳጳሳት ዘእስክንድርያ ወዛቲ ለጣይረት አብ አቢ ወቁል ቅዱስ ባስልዮስ ኤጲስቆጶስ ዘቂሳርያ ወዛቲ ለጣይረት አባ ሙሴ ዘነበረ ገዳም ስሳ ካመ ማርያም አዘጅና ያላት እንደተጸብቅ ዘልፍ ላነት ተወቀብ ዘንዴ ነጻት ደርሰ ከዚህ ተርቆንደ ኩል እምላአቡና ዘልፍ ነቢያት ቁሳን ሆነ ሰባት ጻድቃን ላግት አዲ ንጉሳት ኢራን ባሮኮ ባዛት ተዳስ ካለ ልጅ ወንድ ስልጣን ወዛሃፈ ቅዱሳት ወዛጻፎ ወዛኑ ሰሉ ሰን ሀዲስ ወሰማ ቀሉ ወዘንበስ በዘለቱ ማለት አቸው ሁሉ ባስ ወይ ማለት ኢየሱስ ክርስቶስ ሰላም ለኩም ጻድቃን ወሰማዕት ለኩም ዛቲ ለኩም ማለት አንዱ ብዙ ተሳል ወዛሪ ኩሳት ከለወሳ ያን ይሰማ ሰላም ለኩም ጻድቃን ዛቲ ለኩም ለኩም ለዋንስ ባስማለኩም ቅዱሳን ሳይሆን አይረ ስላሴ አንዱ ማርያም ተማይጸን ለክርስቶስ ወዝጋ ወደሙ አምላክነት ወሰናት አምላካት አምላክነት አምላክ በደል አምላኩም ለነቢያት አምላኩም ለሐዋርያት አምላክ ስማይ ማረን አምላክን ስለወደደ ከምን ወይስ አልሳመ በገንዘብ ጻድቃን በሰማዕታት ለመናገር ሐዋርያትን ነቢያት ተለመና አምላክ ለመና በዛው መሳናትና እግዚአብሔር ምሕረቱ ይወደድና አቡነ ዘበሰማያት ሻረ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አምላክ አቦታት ካህናት ሊቃነ ምስጢር አኀው ዲያቆናት አቦታት አዴታት በሐፈሻ አብዚ ቅዱስ ስፍራ ዝተኣከብኩም ፍጹም ሰላምታ እግዚአብሔር ከመይ ቀኒኹም ከመይ መጺኹም ከመይ ኣለኹም አሜን። እግዚአብሔር አምላክና በአና ብደቁ ዝኸበረን ዝተመስገነን ይሁን። በድጋሚ እግዚአብሔር አምላክና ቅዳሴና ሰላም ጀሚሩ ዘፈጸመና ክብር ምስጋና ይብጻሕዮ ብሽምባር ካብ ዝመውፃር ተዲብና ዘሎ ናይ ትምህርቲ ሰንበት መደብ እዩ። ኣሕዋትና መዘምራን እናወፃኹም ንኣምን ብኣብቲ መዝሙር ኩላትና ሓፊልና ብስም ስላሴ ስልጣን ንዝምር ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን Amen.
ጊዜው ሰዓት
الشعرين حواتنا مزمران زماري ملاك يسمعنا سلام مزمور الماضي يا غيران أنا صغيرا مسكين يهون الشمبار كهذا المغصات تاريخنا زلو نعرضه تمرتي كنا أمريك الشعر بوابنا كنا زارب لسان نحنا لما سمعنا نستوعب نزل كنا زلنا نجزاك يا قدس قال هنا لنا كنا يقول እግዚአብሔር ለግዛት ብርክትን ቀዳሚትን አገዝ ሆነ ለግዛት ክርስቲያን ጋር ከመይ ሀገርኩም አሁን ሀገርኩም ከመይ ቀን ይሆን ከአብርሃም ልመቱ አብሳሐና ባህል ሰው ሚገር ማለት እግዚአብሔር አምላክና በግብርን በመንቀሳቀስን በሁሉ ነገር ይኸው ይሄድና ስለዚህ ንዕኡ ጥራይ ወሲድና ነቲ ዝብለና ጥራይ ወሲድና ከይዘይኮነስ ነቲ ዝብለና ክንሓተሉ ስለዝግባእ ሓታታይ ከአዋቂ ጠያቂ መምሃራ ሓታታይ ኩሉ ግዜ ሓቲቱ ዝመለክት ከሎ ረብሓ እዩ ሕጂ ምስ መምህር እንታይ ኢኻ ትገብር ምስ መምህርካ መምህር ተሓታቲ እምበር ሓታቲ ይኮነ ስለዚ ንሕና ከዓ ከምኡ ተምሃሮ ስለዝኾና ነቶም ሊቃውንትና ነቶም መምሃራና እንዳተመራሕና ንከይድ ከለና ፅቡቅ ይመስል ስለምንታይ እቲ ስራሓት ዝኾኑ እዩ እቲ መምህር ተሓቶ ዳእምበር ይሓተካ ንስኻ ተሓቶ ስገለ መለሸርካ ስለዚ ከምኡ ስለዝኾነ ከምኡ ስለተኸባበርና ከምኡ ስለተጋደልና ኖ ቤተክርስትያንና ብደቃ በካዳድና በጋባባ እንዳተምሃረትን እንዳምሃረትን ትኸይዳላ እሞ እንኳዕ ኣብዚ ከምዚ ዓይነት ኣፅናዕና እዛ ቅድስቲ ቤተክርስትያን እዚኣ ፅቡቅ ገይሮም ስለዝሰቀሉላ ህዝባ ፅቡቅ ገይሮም ስለዝሰርሑላ ህዝባ ሃብይ ዘይኮነሲ እዚ ከዓ እንኪ እንዳሉ ስለዘንከባኸብዋ ከምዚ ዝኣመሰለ ቤተክርስትያን ክትገብር ክኢላ ማለት እዩ ስለዚ እቲ እንሕተቶ እቲ እንምሃሮ ትምህርቲ ኩሉ ግዜ ንከምዚ ንምድልዳል ነታ ማሕበር ንምድልዳል እዩ ተገይሩ ኣብ ዓርቢ መዓልቲ ካብ ሓሙስን ኣብ ምሸት ሒዙ ናይ መድሓኒና ኢየሱስ ክርስቶስ ዝነበረ ኣስሓብ ኣብቲ ባይቶን ካብቶም ሊቃነ ካህናትን ካብቶም መሳፍንቲ ሄሮድሳውያንን ዝነበረ ንእሽተይ ትንክር ከብል እዩ መድሓኒና ኢየሱስ ክርስቶስ ፍርቂ ለይቲ ተታሒዙ ኣብ መከራ ከም ዝኣቱን ንፅብሒቱ ኣብ ስቕለት ኣብ ሞት ከም ዝበፅሕን ክድርኡ ንከሎም ነጊርዎም እዩ ሓሙስ በዓል ቅጫ ተባሂሉ ናይ ደቂ እስራኤል በዓል ዝነበረ ናይ ኩሉ በዓል ስለዝኾነ ናይቲ ህዝቢ ብኣዋጅ ኩሉ ግዜ በዓል ቅጫ ተባሂሉ ዝፅዋዕ ስጋዕ ሕጂ እዩ ስለዚ ኣብዚ ምሸት እዚ ኩሉ ነጊርዎም ሓደ ኣባኻትኩም ኣትሒዘኒ ዝብል ከሎ እንታይ ኢላ እታ ጉባኤ
زني بحد خلاص كل كتحزني وأبي تحت عن كودق والسبب أبي تحت عن كودق وكره سقب بيجفشبي زبل مساس معهم كلها تنيا إلى مسؤول سجع المتراكم جولي يوحنس لازم ولا يوحنس اسكت الطويلة ما حجب شغله جنب حجب شو بتحد ما يدلال مداري على كريستوس قاعد تكون دليوا إنه بعري تاجي بسحة التي زمساني بدايكا بسينامو حجي أصدقوا وكرا لكم كارا دلو خارا مالا سيف دلو مالا بث دلو بث مالا أيوه نجيبه إذا تزارب وظيفة التي ودنا حجي أبزام عالت سياسي كل تسلسل سالتها كالحامس لحرفتي جميرة سجع مجهول سلت مكارات الزراعة سمون كيا عربي أقول بوتان سكر كله هو خلو بيتا يهود هو خلو فارساويان هو خلو كان خانات دباخيا أي رخلتنا عدنا بستدل الماء يشجر ميرا نزخ أيو أتي أبتي محلتي ويني ندر وديهم تقولون كلا نتم سمر أبكان نازجريلاس تايم ولك جنا مسايو قال لك إنه مسايو زبل قال لو سألوا إذا أنا تزي إذا عارف سألة تزي العارف سألة بينهم تشجر وهم تجمعهم بين حزن كم مران كم سنة بين تعبد العالم تحكم كتب كلا حدثت مساعدة وعيالا زكاة تجوالس فرزي كل جزء لتحسين توالا تقام زراعة مسحمو እግዚአብሔር ኢዱ ዳርመ ስላሃ ደካመ ሊሱን ደገና ሳነ ተርሰን ስለዚህ እዚ ቤተክርስቲያን እዚ ደይ ነበረና ኢና ኣብዚ በስሕናሞ ሙቃ ሓጎስና ከምዚ ዝኣመሰለ ቤተክርስቲያን ንሓናገርና ክንቅድስ ደስ እንዳበለና እዩ ማለት እዩ ስለዚህ ከምቲ መድሓኒና ኢየሱስ ክርስቶስ ኣብቲ ቃላቱ ሕጂና ምኹን ኣብቲ ዝናብቲ ቃላቱ كلهم كزرهم بين حالكم وتكلمون كلهم تبعلوا أبونا بيترس أنا سبحانه مساقة يقول جهلا زربا نايم حلا زربا أمني لنا يقال أنتي مو بيترس أورا سرا زربين أقوى 3 ساعات كأنه نهاية القال زربين سلازي أبتو مكر رغبنا عجزيه تحس انتبهنا إجابة سمعنا نمبر أنا ودي قالي ما يتولدكم مالتي أديسي حزلت مالتي حزلت مالتي تقول لا تجهرت غير سراي أي عمتي كذا فتحتي بتغير سراي بعيش إنه بيترس إنه هو ما الدنيا دموت العلم له إيه خلق إنه هو ما بينا بصعبة كيف بس حياة لكنيتي بيتنا اللي كانت حول داسحانو قري نايزي هاجر سلازمونه داسحانو بيجدروا يدروا بعينه ليو إذا كان سوني بحكي على لينيو زربا حقا يلتقل من دولة بتوان قاعد يدربه زربا حاول يلتقل رجال يوم هاهم بعد تجاهله سلزي أبتي معاتن أبتليتن عبيه مسوات الناس خبر الحمد يسكرسوس سجا خاب سجانا لبشوا عبو مسوات الناس خبر علت سلز نبره بحكي زيابير نتيجة برتي بأيو جلو أريناي بصراحة جلو أريناي بزروا جلو أريناي بمحبر الناس جلو أريناي بمثل الله محبر الناس مزمار جلو أريناي طبعا يزغلو كل نجار شجر ترسعي حمام حسن ترسعي الحمد لله ديتنا كل بيجي هم دياتا يرسع بالا لنا المهم إنهم بعضهم كل سب بحد وين الزمر كنتي أبز حالة قسمون هذا بيتلين كزمر خلوسي ثم الأختن ثم سنوات جازوت ثم سنوات ثم ديتنا هارو دنا وردت عرف خبت رايد الكون دنورو هاو يوم زميران ليهم بيت أيبتكم سبي وزنورو على حد إن ممكن من هون يولد
كقال من يكون يبلدونه في عجل سبي ودلله حجم البلدله سبي له مالتي سلذي نحن أجل أتوم قاسوت كمان أضغطات كل سماعتي برخا حجرهم كلهم نابزي خويهم مستمل أختي سلذي زمروا نوت مزمور أزيل ولا بلسن ولا حشن هي يقول إنسان ودي ولا زمر الناس أنهم سلبت تمهارو باقي سبوق مزمور سبوق أجلاب ولا كادنها ولا صادنها ولا تحتنها أكاد تأثر تربيه رم جنبه من هرنا التي كل مصحف تتقدم منه النوم عليه أبزي يصاحبهم وإعلانه اللي حصل يورن من أجل درجات عن سبوق وحدث للعقوب يصاحبهم هذه الشغلة يورن كلتا كم حاجة خلات كم حاجة إلا قلت ما خلت كتب المولوس زي ما قاشي بس بيقول تكني يصدق بركاي أبديت أنا على البوم هذا السبوع من الحكي المسلم. أمبر تمحن سألنا برسي حاسي المانون دينا نحاق دينا. مدرنا نخيذا بدري. سلزي نزخل بقديشنا على من تاني بر تأرينا نتزحم معهم الجواب بقدها هم عمال زي هري أريم كان هذا وجهها سبوع فعندنا الهري كيدنا قل كنتي بيترس ألقس تبللا سامسون يركب ألقس بيكا دار الدهر يصعد كذا إسرائيل من تلقى بيترس سواء كنس كتاس الدار بيجيرو بكا خط حوي ولا خط قريش يرحق يرو سلام تاي هم عن شيء المسيح ده أبغارها بدرعة تجربة أتا درفكر الله فرق الرجال أتا أحاول سعيدا تتعزل الله فرق الرجال ስለዚህ አቡነ ጴጥሮስ ቁልጡፍ የሚሆኑ ዙሪ ሊቃውንትን አብረው ውዕይ የሚሄዱ አቡነ ጴጥሮስ ታይመትና ባህላዊ የሚሄዱ እሱ ላይ ደግሞ በአንድ መካቢ ነንና ተጻፋ ወይተማ ስለዚህ አማን እግዚአብሔር ከመስጉና ዘመና ከዚህ ጽቡቅ እንደተከለና መስጉና ይዝባ ባይባህ ጽቡቅ ለጫ መስሐና ሀለሙ መስጉና ይዝባ بحكي إتي نال ديابل تقربه مزمور وداسينسي ديابل زعب سيد نقص داويسي درافا ينيرو هاي باسو درافا عندر بيرو مسجبل لي نبرين بتحدد يرو تدمي بسو عندر العالم من كلهم إسسا ما يقدم سمعوا اليوم من هذا هم كمان كان قبل يتقام بعض الرغبات وين خاتم كم أتهرمتا تبيرون هجيس بعنا بقول بيرون زود دفع هذا معلتي زوم الساقط هذا معلتي زوم بيرون من إذا قطعوا وقدي فيها يقول بخيتك ثاني يروح يداويت مزمر أي نبرة هذا ترى الموسيقى تعند هاي الموسيقى يسمع عليها ربري مزمر وين يجزي عليها نون كنترول يفضل أي نبرة سلذي أبغارنا نيرو فنجداوي زنوبرة أبغارنا نيرو أيد بال كربت بال حمام نيرو إذا كربت بال حمام نتسدرانيت مسحيل نتسدرانيت هذا هو محمد نو الدهرانيون كل شيء دكاسي يقولون حجي كونو يوم خذوا جن أتوم بكامل اسمه سلطان يقولون نتناقر لا تقل عن كذا التي حامل زوجها بعض الهوسي سواء يقول سواء من بعد تفوز أي تفوز هو دليل نهري كما ينمر من يبتي من ستاري أنا حتى الدنيا ما تعرف كتا سريت عادت ناجينا بتاعه السوء سوالسي كاب تهزنا إسرائيل كبير مساكرة سوال كابزيت العلي درا نيران بعلي مقومته سمايه المسحية فصدقوا أماتي يجنا ينير أتسمع كثيرها ولغة النبي صلى الله عليه وسلم أتهزم مساكرة رأيه ولا علة تسد حد أمت اللغة نقولوا خوابه بعزيز الأسرائيل كما سكاين والله طلع من كتنا أمتي أبو ساكن
ስለዚህ ኣብቲ ግዜ እንታይ ገብር ነይሩ ሓሪቑ ብሕብል ከምቲኦም ሰራዊቱ ብሕብል ከውግን ንዳዊት በለምፅኡ ኢልካ ሽዑ ዳዊት መፂኡ ይሃርመሉ መዝሙር ዝዝምር ነይሩ ሽዑ ዳዊት ኣይኮነን ደርፊ ይደርፍ ነይሩ ከምቲ ናይ ኣጋንንቲ ሽም ከምኡ ኢሉ ነይሩ ድሓር ግን ካብ ኢድ ናይ ሳኦል ምስ ደሓነ ኣብ ክንደይ ባሕትታት ምስ ሃደመ ክልተ ግዜ ምሕረት ገይሩ ከብቅዕ ዳዊት ንዑ እንደገና ይሃድለኝ ነይሩ ስጋዕ መጨረሻ ስለዚ እቲ ብትዕግስቲ ዝነብር ግን ኣፀቢቑ እንዳኸበረ ይዝኸይ እቲ ኢደይ ኣብቲ ቅቡር ናይ እግዚኣብሔር ኢደይ ከልዕሎ ኣይደልዩኒ እየ ዝብል ኣብቲ በዓልቲ ዶ ነሰሩ ጨሪምካ ትርከ እንታይ ገበርና ካካዳ ከብለና ክብሎ ከሎ እቶም ምስ ሸፊቶም ዘለዎም መንእስያት ኣይኮነን እዚ ናይ እግዚኣብሔር ቅቡር ስለዝኾነ ኢድና ክነብረሉ ክልክል እዩ እዩ ዳዊት ንከምኡ ምሕረው ነበረ እሞ የባእሶ ከዓ ነበረ ስለዚ ኣበሰሎም ወዲውን ካብኡ ሸፊቱ ከይዱ ከብቅዕ ምስ ኣበሰሎም ክዋሉ ዝበት ሰራዊት እንታይ ኢልዎ ነሞ ነቲ ቆልዓ ዝተጠንቀቑ ተኸይኑ ኣይትቕተሎ ኮይኑ ማለኩም ሓዝቦም እምበር ኣይትቕተሎ ኮይኑ ኣይትቕተልዎ ኢልዎም ከሎ ግን ደቅና ንኺቦሞ ኣብ ገረብ ተጠልቂሉ በቕሉ መርባቶም ስለዝኸለ ኣብኡ ተጠልቂሉ ከሎ ወደሙኡ መዚኡ 3-6 መዝረቕ ኣሎ ኣብ ልቡት እዩ እምበኣረይ ካልእ ክሞቱስ ሒዝና የብልካን ኢኻ ዝብል ማዕቀት ግን ነቲ ነገር ዜሩ ትሕነታት ተፈዲሩ ኣብ መፅሓፍ ቅዱስ ብከምኡ ብከቢድ ከምትዓሉ ስለዚ ንሕና ደቂ ወንጌል ደቂ ዝዳሕራይ እዋን ስለዝኾንና ንሕና ካብቶም ናይ ሽዑ ንሕና ንሓይሽ ወንጌል ተሰሪኻትና ስለዝኾነ መሓሮ እዚ ዝፀረፈካይ ኣይትፅረፍሎ የቕሬታት ኣይገበረሉ ዝብል ስለተምሃርና ናብቲ ናይ ወንጌል ሕገ ስርዓት ኢና ንነብር ዘለና እሞ እግዚኣብሔር ሓሪና እምበር ንሕና ግብርና ኣይኮንና እግዚኣብሔር ስለዝሓረየና ግን ናይ መንፈስ ቅዱስ ናይ ብሉይን ሓዲስን ፅሑፋት ኣብ ሃገርና ኣብ ተቐላብዓቲ ዝርከብ ዘሎ ዋላ ስጋ ሕጂ ኣብ ሃገርና ይርከብ ዘሎ ስለምንታይ ማዕቆቢት ኣጋይሽ ስለዝኾነት እቲ ሃገርና ኩሉ ግዜ ወራርቃ ስለዘይተርፍ ቀይሕ ዓርቲ ተፀጊዕካ መፂኻ ክንደይ ንብረት እንዳተረፈ ንኸይድ ሕጂ እዚኣ መፅሓፍ እዚኣ መዝሙር ዳዊት እዚኣ እኳ ካብቲ ናይ ቅድም እያ እተን 15 ናይ ብሄር ኦሪት ዘለዋ ተመሪአን ዘለዋ ኣይነበራን ኣብቲ መፅሓፍ 64 ጥራይ ነይሩ ሕጂ ግን እሰን ስለተረኽባ ንምንታይ ፀዊዖሞ እዞም ዓለም ናይ ተሓቢኡ ዝፀንሐ ናይ እስራኤል መፅሓፍ ቅዱስ ተሓቢኡ ዝፀንሐ ሓቢኦሞ ክጠፍኡ ኢሎም ዝሓብኡ ነይሩ ግን እግዚኣብሔር ኣውፂዎም ኢሎም ናይ ኢትዮጵያ መፅሓፍ ቅዱስ ኢሎም ዝፅውዕዎ መፅሓፍ ኣሎ እዚ ሓድሽ ዘሎ ዝሓድሽ ናይዞም ነቢያት ዘለዎ ማለት እዚ ሕጂ ዘሎ መፅሓፍ ቅዱስ ስለዚ ኣብ ሃገርና መፅሓፍ ቅዱስ ዕርቆም ብሃይማኖት ዝህደም ዝኾነ ኣብ ሃገርና ዕርቆም ብዙሕ ዕድል ዘለዋ ዓዲ ስለዝኾነት እንሆ እቲ ቃል እግዚኣብሔር ናይ መጨረሻ በዓለ ያሬድ ዝዘመርዎ መዝሙር ኣብ ሃገርና ክዕልብ ኣብ ሃገርና ክስልጥን ኣብ ሃገርና ክምልጥዕ ኣብ ሓደ ሰብኣይ ዝረኸብኮ ንእሽተይ ክዕልለኩም ዘበን ጥልያን ክገዛእ ከሎ ሃገርና ሲ ነዚ በዓላት የገርሞ ነይሩ ነዚ ናይ መስቀል ገብሮ ባይላ ናይ መርዓን ገብሮ ካልእ ነቲ ሙዚቃ ነቲ ኮሎረቲ ነቲ መለኸትቲ ነቲ ምልታቲ ነቲ ናይ ሽዑ ዝነበረ መሳርያ ዝዳረበ ስለዘይብሉ እዚ ኣብዚኣ ቤት ንእሽተይ ኤርትራ ክትሓዚብ ዓብሺ ክነብር ኣይግባእን እንታይ እዚ ኣብታ ናይ ጴጥሮስን ጳውሎስን ቤተክርስትያን ኣብኡ ክነብር ኣብኡ ክዝመረ እዩ ዝግብኦ ስለዝበለ ክንደይ ሊቃውንቲ ወሲዱ ናብቲ ዓዲ
ትምህርቲ ኣጀሚሩ ኣብዚ ትምህርቲ በል እንተበልካ መዮ ገበሮ ያሬት ተዋህዶ ገበሮ ካበይ ምፃእ መንጠልጠል ኢልካ ምዃን ዓብዪ ሓያሌ ዓመታት ምስ ፈተሞ እዚ ናይቲ ኢትዮጵያ ናይ ኣቢሲንያ ዕድል እዩ። ስለዚ ብተኮይኖም ገዲፎሞ እምበር ነዚ ጎንደር ዘሎ ኣብ ሃገርና ዘሎ ቤት ትምህርትታት ኣብኡ ከምኡ ማእሰለ ከፊቶም ኩሎም ሊቃውንትና ኣብ ዕጀማዊ ገንዘብ ኣለዎም ኩሉ ኣለዎም ንዓና ጥራይ ኢድና ከተፈለዮም ሓስቦም ግን እግዚኣብሔር ፅቡቅ ረይዎሞ ሕጂ ንጃራት ኣይኮና ንዛረብ እግዚኣብሔር ግን ስደት ኣምሲሉ ኣንሲኡሲ እንታይ ኮይና ኣለና ስደት ኣምሲሉ ይምሲልና ዘሎ ግን ሕጂና ገዛቴና ዘለና ረይዎሞ ኣቦታቶም ሰርሕዎ ቤተክርስትያን ሰማይ ይበፅሕ እዚ ፍራንኮርት ዘለዎ ቤተክርስትያን ንሓና ንጥቀመሉ ዘለና ሕጂ ነቲ ህንፃቲ ሃኒፅካ ሰማይ ኣርያም ዝመስል ዓፅዮሞ ክኸዱ ኣብዚኣ እምበራለይ ከምዚኣ ተባሂላ ምስ ተነግረህና ኢና ከይደና ዓፅዮሞ መጨረሻም ዓፅዮሞ ዲኣ ተባሂሉ ሓንቲ ንእሽተይ ከምዚ ናይ መቃብር ነራቶም ካልእ ኣብ ግዜ ምቁር ዝጥቀሙላ ንዓ ሒዞም ተልዎም ንሳ እውን ሰብ ዝስዕባሲ ሕጂ ንሕና እንታይ ኮና ከይትበለጠና ነግዝና ኣለና ነዚ ቤተክርስትያን እዚ ስጉም ደሙን ሕዝና ደቅና እንዳተመሆና ተነስሐ ስጉም ደሙን እንዳወሰደ እንዳዘመረ ናብ ቤተክርስትያን ዝከምዚ ኢሉ ኣንባባ ክምስል ክረአ ከሎ ንጉስ ኢና ዘለና ምሳና ዘሎ ዕድል ኣይነጥፋ እየ እዚ እምኒ ልዕልካ ቆራቆሮ ጌርካ ገመለ ህውከት ምግባር ካብ ነብስና መዝሕሎ ኣቦታትና ይገበርዎ በዓል ቦታትና ይገበርዎ ቤተክርስትያን ኩሉ ሰብ ዝዕቆበላ ዝብል ቤተክርስትያን ሰብ ዝዕቆበላ ቤተክርስትያን ስለዚ ህዝና ብሕማቅ ናይራ ከይንነብር ምእንቲ ሕማቅ ከይንምዳእ ምእንቲ ኩልና ክንመዓድ ኣለና ሓጀንቲ ግዜ ገና የብልመልክወ ኢና እንድሕር ንምመዓድ ግን ተመዓድና ብሓንሳእ ኮና ክንዝምር ብሓንሳእ ኮና ክነገልግል ብሓንሳእ ኮና ባህልናን ባህሊ ሃይማኖትናን ክነኽብር ፍቃድ ሂቦምና ኣዳራሾም ሂቦምና ኩሉ ገይሮምና ከምዚ ኢልካ ትነብረሉ ሕግን ስርዓትን ዘለዎ ህዱእ ሃገር ከኪቡ ኣውፂእና ከምቲ ናብ ምድሪ ግብፂ ዮሴፍ ተጨዊናው ከይዶ ሸይጦም ኣጥፊኦሞ ነቦኦም ኩናን ሞይቱ ኢሎሞ ሕጂ ዮሴፍ እንታይ ዝበሃል ሙት ኣብ እስራኤል ንጉስ ከዓ ናብ ግብፅስ መን ይበሃል አንካን ከሚሰይ ማለት ነው ሙት ኣብ እስራኤል አንተ ታይለ ንጉስ ከዓ ግብፅ መን ይዝ ከምኡ ፍለጠለ ናስ ኮለል እናንታይ እናሓሲብና ረኸበ እዚ ዮሴፍ ወዲያኮን ኣብ ግብፂ ሙት ኣብ ግብፂ ንጉስ ከሎ ኣብ እስራኤል ግን ነብኡ ያዕቆብ ካስከዝ ለልየ የሎም ነቲ ክዳን ተዲሞ ዝነበረ ፅቡቅ ክዳን በጊዕ ሓሪዶም ደም ጨቕጭቆም እዮም ልቦም ሰይቶም ድርቅና ረእዩ እቲ ዘየሰስል ነገር ነቦም ነቲ ቆልዓ ኣጥፊኦም ኣቦም ከዓ ዘይወፅእ ሓዘን ሒዝዎ ክነበር ምእንቲ እንታይ ገይሮሞ ነቲ ክዳኑ ደም በጊዕ ጨቕጭቆም እዚኣ ከዓ ከይድና ነርና ናይ ወድኻ ናይ ወድኻ ታስቦት ከይትኮኑ ባ እንካደልያ ኢሎም ሰይዶም ስኻ ባዕሉ ከምሽ ደስፈየሉ ባዕሉ ተመኒ ደስፈየሉ ስለዝኾነ ኣብ ተሓሳን ክላን ስለዝመልኣ ምስራእያ እሞ ዮሴፍ ወደስ ብሓቂ እዩ ሞይቱ ኢሉ ቀብሮ ሕሊፍሉ ከናዚ ዝብሉ ግን ድሓር እሱ ዘይኮነ ሞይቱ እሳቶም ሞይቶም ደቂ እስራኤል እንታይ ሞይቶም ጥሜት ሞይቶም ብጥሜት ክሞት ከሎ ናበይ ከይዱ ኣብቲ ዮሴፍ ዘለዎ ቦታ ኣብኡ ክልርከብ እሞ ንእኺዱ ኢሉ ሰይዚኦም ናብኡ ከይዶም ተቐቢልዎም ሓዎም እሳቶም ያለለይዎን ስብን ተቐቢልዎም زاربهم الجمرة حق إلو بدعيت أبز كل خم نقبل لكن السمينار قال الحكاسة ظهري معصر له أبز السمينار زي العرايلي ظهري معصر له قال تقوله قلت له هو سلزي
يسير كتاخو في الزارو أنا ولا بدت الحق مسألة بعث قلم الصحابة ما بيرو أبتستاي أبتوساي تا دهنا الله مسيو بيجي حبي مسيو كمبر كم تيسون قبر لا تكون هو قبرنا يفدينا يدلو ميرو يعمل الحزن ساتون ذكي أقول من أيكون ذكي أقول مالك أزيون تكانت أزيون دينوات أزيون سسعت يوم ذكي أقول سلزي بزي تاتينا نحن هيمانة ورشنا جابر نايتي قدوس مصحف والناتات وذكريت قلنا لا تمهرنا نحن ذكرنا يا باري هنايمو يجبنا الله شكرا ذكر لكم عن مرجع وديه إذا لدتنا التي يرسالين يروي كبلا كنتي ذكر إسرائيل يرسالين سحب الله وعد بسدة ثلاثة معتي أبي عمل ثلاثة معتي بعد غيرنا ود إسرائيل وعلا ود إسرائيل هون زيد وعلا نعشتو مرسيات زي نبرلا نيهرس جنب هرس بعد الله أرجع نيمسي ود إسرائيل أمريكا هالو ود إسرائيل قلنا مسكده أرجع مسي ديفرنا أبتدرني خالد سبب ذلك ود إسرائيل يقولون سلسلهم نعم درجة إسرائيلوي زعلته أمريكا هالو قلنا نعم درجة تنايم سلسلي التي تاريخا أبعدهم زلوا ذكر وسودي للحجي نحن أكيد يا التي حزب هذا النهار تأمن النايم وبذلك كتمسكين كلها تحبس لأمر الحنت يا إخواني حنت تخافي من الزين تحبسين كتزلون التهارمون التجربون التزورون حنت بدرة إنسان كله سلطان مزيافر الله كتمسكين من السلطان سلزيانة أبزيا ودي تقربكم كتلو خنزيركم مع أخبار أبزيا بعدهم إلكم أبزيا صاركم دعاء الهرم مسبوي كش داويس مجمرة بكش داويس كنا تامسيا من نزمة خزيان زي نصرف والله تراخينا هنا هذا مكشانا تراخينا استراخينا كل ثنا قالوا انتهينا نقدر أزياء مرر إلى جنسي كتعملنا أماسيو أبعد سرعة مالنا تحب زمان لك بعد سيرون دي ما تعرفون دموع مو أيتها فهنا زي بصراحة ما أسمع حاجة أيتها لنا المهال تدريبين تلزي بثنا تنقل جل بانفهمين عايزان لمنهم من نجاجرنا سلامتا تمرتي كوي سمينار كوي هذا التعليم الأنجيل الكسلام أتا الكسلام زي كولجنا أرتدت في تحسين كوي كم يوم ما يتم حاول أبزي صار عندي ما هو اللي قال مع سماه هذا قال زياد هنا أنا قاعد أنا عمر سماكم الكسلام كولج ناي أرتدت في تحسين زغل اللي كنا تقابل الكسلام الناس قبل تحسين هذا كابسين كساري ما ولا دخلت كله كابسين كساري هات كله كابكني كاب كله عبد السلام المسلم أبي هذا الأمر زبان نحن أسمع قال لكم دي السلام هذا أتم أبنا كراية لنا قل من ستين لدي كنا شيء كذا هذا مخاوة اليوم دفعة اليوم كمان ساعات كذا ساعات حلوين بحمش تدري حمش تسد مسيا ونغسل لينا راسي لازم حمش تسد حمش تبي تسبح يا تأذن سو حمش تسد ما يتم ذاك عاد تدريني على متحيله لذا قد سافر اليوم ويحسيروا معلم حد أبزي تسدتني حما أنا هون كلام عاد قاعد يسألكم يوم عمنا ماركوس عاد غيدا مكلم وزي كذا عاد يجينا سمرا ويسمو ما ينورو بحر في النيمون قال لازم يصير لازم حجر وين عاد بعد مسكن بعد ما مسير شبو هذه اليوم الذي يجي السلاسل لازم نودي قالوا كلهم
الشيء عندنا موزن صمت محمد سامحني بدوبا انتهت بهذا مسألة مزحاتني سلكم داخل كم زحاتني بعد سؤال كم زين أبو ماركوس خلي تمشي جاب يلا زارنا نامو بعد صحكم أبو شيء بكتانات أو تتأبسون تتلاقون تأبسون كاي بقول زبون لازم سبزي بزيادة تعمل حاجة سلكم سلام سلام إذا محبر الزهر دعابي الخير حكي أنت حسيت كلاسي أويش تزن حسيت عمتي سبز كل سبز مسيد الله أبو بتقسيم الجزاء مجلد مسيد الرس أبزن حسيت عمش عمتي بتقدمي من برناس ترى خمسة مرة تجسر عليه ولا جزاء ترينا خير من الناس لازم تصير يكون لازم محبر سمعهم من مسيركم غير هذا ما غنينا شيء نبغى كليه وتسمعنا كليه وتسمعنا سلامات الماء زيادة معنا سخبرنا استمسكنا نحن شيء بعد مجلنا ودينا هنا كلمة مخالنا جن عند حد صار حبري هذاتنا سخاء ومخناتنا يبعال تنكت أقول نسبة كريستيانا مقدام قداسي سريعنا لنامو كبيرة كريستيان زقفتنا 15 دشتي كلاتنا نتبرخت سادة تنكون كنسبة كريستيانا تزوعنا الله زيادة ماشي وصلاتي لنا الشيء أبونا بصلاة يوم كعزولنا قدام نقول ونقول قدام كويس ومني قدام زبط سير كريم قولوا لي كل زي صومي أنا كنت كذا كل صعب عارفين كل زي صومي بس قدام جل قديسنا كنا هناك بنام وكذا تحن كنا برنا آمين إذا صار هذا الناس بسورنا بذاته بتوكلته بحرف الأرض حيواناتنا حزبنا بعضنا جابر أكبرنا أو نزل السماوات سفر معي منصر معي فسفر طريقة من بلد الهواء كان مبحث قتيل أزواج بيننا والناس أما كنا قلنا ما هي